ኦራይት፣ ገብረሂወት። ሕራይ። ብዝኾነ ቅድም መጀመርያ ምስቲ ዘለካ ግዜ ክቁጥብ እየ ክፍትን እምበር እቲ እወ፣ ኣብ ህሉው ኩነታት ስለ ንኣቱ ሕጂ ፍርቂ ሰዓት እያ ንኩልኹም ዘላትኩም። እወ፣ ደሓን ክሕፅር እየ፣ ብዙሕ ክሳይ ዘብሎ ነገር የብለይን። ኩሉ ክኣትዎ እንተኮይኑ ብዙሕ ሰፊሕ ነገር እዩ። ብዝኾነ ግን ኣብተን ቁርብ ዝረኣያኒ ነገራት ሓሳበይ ክህብ ደልየ። ኦኬ፣ ሓንሳእ ጽንሓኒ ገብረሂወት። ኣብ ላይን ኣእቲካ ዘለኹ መን ኢኻ? የጽቅጥ ኣሎ ስጋዕ ዝውድእ። ሕራይ መን ኢኻ? መዓሾ። መዓሾ፣ ኦኬ፣ ተጸበየ። ኮይስ፣ ገብረሂወት፣ ጎ ሄድ። ኦኬ። ምናልባት ከማል ሓሊፍዋ ከይከውን፣ ኣብቲ ኣብ ደንካልያ ከለና ኣብቲ ቤት ማእሰርቲ ብሕማም ምኽንያት ተጸሊሎም ዝነበሩ ሰለስተ ሰባት፣ እቶም ክልተ ኣብቲ ውሽጢ ቤት ማእሰርቲ እቲ ጉድጓድ ምሳና እንቀሳቐሱ ስለ ዘይነበሩ፣ መልሓሶም ጥራይ ስለ ዝዛረብ ዝነበረ ብገመድ ተኣሲሮም፣ ዝኾነ ክዛረቡ ገዲፎሞም። ርእሶም ስለ ዝኾነ፣ ናይ ርእሲ ጉዳይ ስለ ዝኾነ ዘረባታት ጥራሕ እዩ ነይሩ፣ ኣይትስኡን እዮም ነይሮም። ወልደገብርኤል ግን ክትስእ ካብቲ ጉድጓድ ክወፅእ እውን ይፍትን ስለ ዝነበረ፣ ሓፍ ይብል ስለ ዝነበረ፣ ሰንሰለት ኣብ እግሩ ኣትይዎ ከሎ ፈቲሖም ኣውፂኦም ከባቢ ሰዓት 6 ክኸውን ናይ ምሸት ድሕሪኡ ረኣናዮም። ካብ ገለ ብፆት ተኹሲ ሰሚዕና ይብሉ እዮም። ግን ብዝኾነ ወልደገብርኤል ድሕሪኡ ኣይረኣናዮን ንሕና። ዝኾነ ይኹን ናይ ኣካላት ጉድለት ኣይነበሮን። ሙሉእ ጥዕና እዩ ነይርዎ፣ በጀካ ናይ ርእሲ። እዚኣ እታ ኣገባብ ናቱ እያ፣ ናይ ኣማውታ፣ ናይ ኣጠፋፍኣ ናይ ወልደገብርኤል ማለት እዩ። ካልእ ኣብ ምንታይ እየ ክኣቱ፣ ኣብቲ ናይ ካብ ባሕሪ ክንመጽእ ከለና፣ ምናልባት ሓሰን ከይከውን ልዕሊ ተኸስተ ዝነበረ ኣብ ሓላፍነቱ፣ ከማል ተኸስተ እዩ ልዕሊ ሓሰን ንብል ኣሎ። ኣነ ግን ኣይመስለንን ሓሰን ከይከውን እብል። ብዝኾነ ደሓን ንሱ ኣይሰሓሕበናን እዩ። ቀጺልና ኣብ መርከብ ምስ መጻእና ኣብ ዓጊግ፣ ኣብ ዓጊግ ምሸት ምስ ኣተና ከባቢ ሰዓት 3 ኣብቲ ባሕሪ ኢና ሓዲርና። ምኽንያቱ መንዱብ የለን ተባሂልና ኢና ሓዲርና። መንዱብ ናይ ተጋድሎ ሓርነት ኤርትራ ስለ ዘየለ ዝቕበለኩም የለን ተባሂልና ኣብቲ ባሕሪ ኢና ሓዲርና። ከምኡ እውን እንደገና ሰዓት 10 ክኸውን ክልተ መራክብ ናይ ህዝባዊ ግንባር መጺኤን ማለት እዩ፣ ናይ ህዝባዊ ሓይልታት። ነቲ ቦታ ኣልግሱልና ኢሎምና፣ ንሕና ኣልጊስናሎም፣ ንሶም ኣራጊፎም ከይዶም። ናይ ኣጋ ምሸት እዩ መንዱብ ካብ ፖርትሱዳን መጺኡ ተቐቢልና፣ ከምቲ ከማል ዝበሎ ብመርከብ፣ ኣይ ሚን፣ ብነትረታት ጌርና ተብሕ ኣቲና። ኣብቲ ናይ ሕማም ዝበሎ ልክዕ እዩ። እቲ ሕማም እቲ ቀንዲ ኣሸጊርና ዝነበረ ብዝያዳ ብዝያዳ ሕሽክብ ክንወርድ ከለና ትዝክር ተኾንካ ከማል ጋህሚ እዩ ሸጊሩና ነይሩ። ጋህሚ ኩልና ምሸት ክንከይድ ስለ ዘይንኽእል ኣብቲ ቁልቁል ይደፍኡና ነይሮም። ብድፊት በዓል ሓሰን ይደፍኡና ነይሮም። ገለ ወድቕ፣ ገለ ሓፍ ብል፣ ገለ ንሓደ ብነጸልኡ ወጢጥዎ ኸይድ። እቲ ቀንዲ ነተን ክልተ መዓልቲ ዝበልካየን ዝያዳ ወሲደን ዝበልካየን፣ ማል እቲ ናይ ለይቲ ምኻድ ዕድል ኣይረኸብናን ንሕና። ተደፋፊእና ብነጸላ ተተሓሒዝና ኢና ንኸይድ ነይርና። እቶም ጥዑያት ነቶም ዓይኖም ምሸት ዘይርእዩ ተመራሪሕና ኢና ንኸይድ ነይርና። ብዝኾነ ኣብ ባርካ ኣቲና፣ ባርካ ከምቲ ዝበሎ እዩ፣ ኣብቲ ማእቶት ኣቲና እውን፣ ኣብቲ ናይ ማእቶት ኣብ ዝተፈላለየ ቦታታት ኢና ተመዲብና፣ ኣብ ብዙሕ ናይ ፍረ ቦታታት ኢና ተመዲብና። ብፍላይ ናተይሲ ንእሽተይ ኣብዚኣ ክትንክፋ ዝደሊ ሲ፣ ብገለ ምኽንያታት ኣብ ክፍሊ ስንቂ ተመዲብና፣ ካብ ክፍሊ ስንቂ ምስ ሓደ ተጋዳላይ ናይታ ሓለዋ ብዘይምስምምዐይ ንበይነይ ንውልቀይ ኣብ መኪት ዝበሃል ቦታ፣ እዚ ሕጂ ኣብ ህዝባዊ ግንባር ዘሎ ወይ ኣብ መንግስቲ ኤርትራ ዘሎ ዶክተር ገርጊስን ከሊፋ ዑስማንን ኣዜብ ጓል ዛይድ ኣብ ኣሜሪካ ኣላ፣ በየናይ ቦታ ኣይፈልጥን፣ ሓደ ዋርድያ ገይሮም ኣብኡ ኮፍ ኣቢሎምኒ ነይሮም ንዓይ። እዚ ዋርድያ እዚ ንዓይ ዝሕልወኒ ኣብቲ ቦታ ሕርሻ ክገብር፣ ባምያ፣ ጉዕ በርበረ፣ ካብ ዶክተር ሃብተስላሴ ዝበሃል ኣብቲ ቦታ ዝነበረ ካብኡ ኣምጺኤ ፍሬታት እዝርእ ነይረ። ኮይኑ ግን ሓደ መዓልቲ ካብ መዓልታት ደኺመ ስራሕ ውዒለ ደቂሰ፣ ካላሽን ኣጸጊዕለይ ከይዱ ሃዲሙ። ካላሽን ኣጸጊዕለይ ሃዲሙ ከይዱ። ኦኬ። ካብ መኪት እዩ። ኣሕጽሮ እየ ዘለኹ፣ ብጣዕሚ ዘሕጽሮ ዘለኹ። እወ። እወ፣ ኣሕጽሮ እየ ዘለኹ። ኣተሓሕዛ ናተይ ኣብኡ ዝነበረ ኣብ መንጎ ከሊፋ ዑስማንን ዶክተር ገርጊስን ኣዜብ ጓል ዛይድን፣ ልዕሊኦም እንተዘይኮይኑ ትሕቲኦም ኣይጠመቱንን፣ ብጣዕሚ ብጽቡቕ እዮም ተቐቢሎምኒ። እታ ካላሽን ሒዘ መኪት ዝፈልጦ እንተ ደኣ ሃልዩ ሰብ ብኲነተ ጎቦታት ከይደ ኣብ ዶብ ሱዳን በጺሐ ድኳናት ረኺበ ኣብተን ድኳን ነቲ ወዲ ከም ዝሓለፈ ኣረጋጊጸ ተምሪ ገዚኡ ሓሊፉ ኢሎምኒ ቦታይ ክምለስ ከለኹ ከሊፋ ዑስማን መጺኡ ጸኒሕኒ። ካብ ሸመር ኣድግ ማለት እዩ። ከሊፋ ዑስማን መጺኡ ከላሽን ሒዘ ምስ ረኣየኒ ሰንቢዱ። ከመይ ጌርካ ሒዝካያ ኢልኒ። ዓብደላ ሃዲሙ፣ ዓብደላ እዩ ሽሙ ነይሩ ተዋርድያ። ዓብደላ ሃዲሙ። ከተቐምጣ ትኽእል ዲኻ ኢልኒ፣ ኣቐምጣ ወይለ። እምበኣር ኣቐምጣ ኢልኒ፣ ሕራይ ኣቐሚጠያ። ኪድ ንድሕሪት ገጽካ ኢልኒ፣ ንድሕሪት ተመሊሰ። ንድሕሪት ተመሊሰ፣ ካላሽን ሒዝዋ ከሊፋ። ካላሽን ሒዙ፣ ሒዝኒ ናብታ ዝበጻሕክዋ ቦታ ተመሊስና። እዚ ሰብ እዚ መጺእኩም ዶ ነይሩ ኢልዎም፣ እወ መጺእና። ቅድሚኡ ኸ ሰብ ሓሊፉ ዶ? እወ ሓሊፉ። ኣረጋጊጹ፣ ድሕሪ ናይ ሓሙሽተ መዓልቲ ንዓሌት ነጻ ሰዲድኒ። ቴሌግራም ገይሩ ነጻ ተባሂልካ ኢኻ ኢልኒ፣ ነጻ ሰዲድኒ ከይደ። ዓሌት ብግርግር ገይረ፣ ብመሬት ኮልቦይ ገይረ፣ በይነይ ዓሌት ኣትየ። ኣብ ዓሌት ተስፋ መብራህቱ፣ I mean፣ ጃዕፈር ተቐቢልኒ። ጃዕፈር እታ ዝሃቡኒ ደብዳቤ ኣነ ከፊተ ኣይረኣኽዋን፣ እንታይ እያ ትብል፣ ነጻ ተባሂልካ ጥራሕ እያ ተባሂለ። ጃዕፈር ነታ ደብዳቤ ሒዘያ ዝመጻእኹ ኣንቢቡ፣ ካልእ ደብዳቤ ጽሒፉ፣ ኣብ ታሕታይ መዓስከር ኣብ ተስፋይ መብራህቱ ዘሎ ቦታ ሰዲድኒ። ተስፋይ መብራህቱ ኣበይ ነይርካ መኪት? እንታይ ክትገብር መጺኻ ነጻ ተባሂለ? መን ነጻ ኢሉኳ እቲ ዝኣሰረኒ? መን ኣሲሩኳ እቲ ነጻ ዝበለኒ? ሕጂ እንታይ ኣነ ዝብሎ ዘለኹ ንዕኡ ሓላፍነት ከም ዘይብሉ፣ ብፍላይ ኣብ ልዕሌና፣ ኣብ ልዕሊ እቶም ናይ ብፋሉል ክሱሳት ዝነበርና ሕማቕ ኣረኣእያ ስለ ዝነበሮ ተስፋይ መብራህቱ እዩ ዝምልሰሉ ዘለኹ። ሳራ ሙፋላው ተግባራትካ መዓስ ገዲፍካ ተባሂለ እንደገና ኣትየ ኣብቲ መዓስከር ማለት እዩ ተኣሲረ። ድሕሪ ናይ ሸሞንተ መዓልቲ ምጽናሕ እንደገና ንዒላ ማይ ክትፍሕሩ ተባሂልና ኣብዚ ከማል ዝበሎ ናይ ጽባሕ ሩባ ባርካ ኣብኡ ከይድና ኲናት ሕድሕድ ኣርኪቡ ማለት እዩ። ካብኡ ተመሊስና ማማን ኣንሳሒብና። ካብ ማማን ኣብዚ ከማል ዝበሎ ሳዋ መጺና ታዕሊም ወሲድና። ኣነን ከማልን ብሓንሳብ ኢና ብሪጌድ 77 ተመዲብና። ኣብቲ ናይ ብሪጌድ 77 ዝተረኸብናሉ ቦታ ከምዚ ዝበሎ ብዙሕ ኲናት ኣጓጢሙ እዩ። ኣብ ዝሓለፈ ግዜ እውን ዘኪረ ነይረ፣ ኣብ ግዜ ምስ ሰመረ ዝግበረሉ ዝነበረ ቃለ መሕትት፣ ብዝያዳ ንሕና ምጽእ ምስ በልናሲ ንኹልና ሓላፍነት እዮም ሂቦምና። ብሓላፍነትና እውን ብግቡእ ተዋጊእና ኢና፣ ተዋጊእና፣ ዋጊእና ኢና፣ ምስክር ዝገደፍና ኢና። ከምኡ ኢልና እውን ክሳብ ኮረኮን ኣቲና ማለት እዩ። ኣብ ካረኮን እውን እንታ ዝበላ ከማል እያ፣ ኤልሳ ተስፋይ ኣብ ሲያትል ድያ ዘላ ሓቁ እዩ፣ ሰይቲ ጆርጆ። ከሰላ ኣቲና ማለት እዩ። ድሕሪ ከሰላ እታ ምቕጻል ትብል ኮንፈረንስ ኣብ ካርቱም እያ ነይራ ከማል፣ ኣብ ከሰላ ኮንፈረንስ ኣይነበረትን። እታ ናይ ባነት ቦታ ምስ ወታደራት ሱዳን ምስ ተሃደምና ፋሕፋሕ ምስ በልና ንሜዳ ክንወጽእ ኣለና ተባሂሉ ከማል ናይ ኣጋጣሚ ይነበርካ። ንሕና ግን ኣርባዕተ ሰባት ካብ ፍርቂ መገዲ ተመሊስና ኢና። ካብ ፍርቂ መገዲ ንጋሽ ክንከይድ እቶም ኣብ ጋሽ ዝነበሩ ስዉእ መርሃውን ስዉእ ኣንገሶም ጠዓመን ኲናት ገይሮምሎም ህዝባዊ ግንባር እሶም ተሰዊኦም፣ ንሕና ኩነታት ሕማቕ ስለ ዘሎ ተመለሱ ተባሂልና ተመሊስና። ከሰላ እውን ምቕማጥ ስኢንና ካርቱም ሓሊፍና። ኣብ ካርቱም እቲ ምንቅስቓስ ዝኸይድ ነይሩ ከም EDM። ድሕሪኡ ግን ኣብ ውሽጢ EDM እውን ምፍንጫል ተፈጢሩ። ድሕሪ እቲ ኮንፈረንስ ደማሕኤን EDM ተባሂሉ፣ እቲ ደማሕኤ ብገብረብርሃን ዘርአ ዝምራሕ እዩ፣ እቲ EDM ከዓ ብሕሩይ ተላ ዝምራሕ እዩ ማለት እዩ። ከምዚ ኢልና ኢና ንቕጽል ነርና ኣብቲ ጉዕዞና። ሓንቲ እታ ቀንዲ ኣብታ ናይ ከማል ሕጂ ኣተኲረ ክጥምተላ ክሳብ ሕጂ ዕንቅፋት ኮይናና ዘላ ጉዳይ፣ እዚ ተጋድሎ ሓርነት ኤርትራን ኣጠፋፍኣኣን ናይ ተጋድሎ ሓርነት ኤርትራ ኣነ ኣይሰማማዓሉን እየ። ጠንቂ ኲናት ናይ ህዝባዊ ግንባር ንወያነን ብምትሕብባር ጠፊኣ ተጋድሎ ሓርነት ኤርትራ እውን ሱዳን ኣትያ ዝብል ርእይቶ የብለይን። ተጋድሎ ሓርነት ኤርትራ ብውሽጣዊ ድኽመታታ ጥራሕ እያ ኣትያ። ናይ ኣጋጣሚ እውን ጽቡቕ ዕድል ኮይኑ፣ ከምዚ ሕጂ ሓቢርካና ዘለኻ፣ ኣብ ዝመጽእ ሰንበት ባሻይ ክኣቱ ኢልካዮ፣ ባሻይ ጽቡቕ ገይሩ ገሊጽዎ ኣሎ ነዚ እቲ ውሽጣዊ ሕማማት ናይ ተጋድሎ ሓርነት ኤርትራ ዝነበረ። ሕጂ ኣብዚ ኣበሃህላይ ሰብ ዝኾነ ይኹን ክርድኦ ዘለዎ፣ ኣነ ምስክርነት የብለይን ወይ እውን ኣይብልን እየ ዘለኹ፣ ወያነ ምስ ህዝባዊ ግንባር ብሓባር ኮይኖም ኲናት ከፊቶም ኣይከፈቱን ኣይኮንኩን ዝብል ዘለኹ። ዋላ እንተ ከፈቱ እውን ምስ ህዝባዊ ግንባር ኮይኖም ወያነ፣ ተጋድሎ ሓርነት ኤርትራ ውሽጣዊ ድኽመታታ እዩ ኣስዒርዋ ዝብል ርእይቶ እዩ ዘለኒ። ውሽጣዊ ድኽመታታ ጥራሕ እዩ ስዒብዋ። ንሱ ከምቲ ቀዲመ ዝገለጽክዎ ባሻይ ክገልጾ እዩ፣ ኣብ ውሽጢ ጀብሃ ፖለቲካዊ ረኣእያ ወይ እውን ትሕቲ ሃገርነት ተራእዩ እዩ ብጀብሃ። እዚ ትሕቲ ሃገርነት እዚ ኸኣ እዩ ኣብ ውሽጢ ካድራት ጀብሃ ከሰማምዕ ዘይከኣለ። ኦራይት፣ ቴንክ ዩ ገብረሂወት። እወ፣ ብዝያዳ ግን ኣብቲ ቀጻልነት ናይ ጀብሃ ዝብልሲ ንሕና ንጀብሃ ክትቅጽል ወይ እውን እቲ ንያ ወይ እውን እቲ ድሌት ምሉእ ብምሉእ ከም ዝነበረ፣ ዝኾነ ይኹን ኣረኣእያታት ኣብ ህዝባዊ ግንባር ኬድካ ምስ ህዝባዊ ግንባር ምቕጻል ወይ ውሽጣዊ ምስ ህዝባዊ ግንባር ርኽክባት ከም ዘይነበረ፣ ኣነ ዝኾነ ይኹን ሰብ ክርድኣልና ዝደሊ ወይ ክርድኣለይ ዝደሊ ሕጂ እንታይ እዩ ካልእ ጉዳይ እዩ። ኣብቲ እዋን እቲ ግን ከም ዘይነበረና ጥራሕ። ገብረሂወት፣ እንታይ መስለካ፣ ንስኻ ርክብ ከይነበረካ ክእል እዩ። ሓደ ሰለስተ ኣርባዕተ ሰባት ንስኻ ትፈልጦም ርክብ ዘይነበሮም ክህልዉ ይኽእሉ እዮም። ካልኦት ከኣ ብጭብጢ ናይ ተጋድሎ ሓርነት ተጋደልቲ ዝነበሩ ርክብ ምስ ሻዕብያ ዝነበሮም ዝፈልጡ ኣለዉ። ስለዚ ንኹሉ ክትፈልጦ ኣይትኽእልን ኢኻ ማለት እየ። እወ፣ ጽቡቕ ኣለኻ። ኣነ ንርእሰይ እጥርጥር እየ። ዘጠርጥረኒ ምኽንያት ሓንቲ ክገልጽ። ንርእሰይ ዘጠርጥረኒ። ሩባ ባርካሲ ኣብ መንጎና ድሕሪ ንሰሓብ ካብ ቁጽሪ 4 ንሰሓብና ዝመጻና ሩባ ባርካ ኩሉ ግዜ ክትውሕጅ ከላ፣ ኦ፣ ጽቡቕ ዋርድያ ወጺእልና ንብል ኔርና። እቲ ውሕጅ ንሕሊስ ኣይሰግሩን እዮም። ኣብ ክልተ ስግር ስለ ዝነበርና። ድሕሪኡ ግን ውሕጅ ሰጊሮም፣ በየን ብሪጌዳት ኣለዋ፣ ኩለን ኣጽኒዖም፣ በታ ዝደኸመት ብሪጌድ፣ 72 ኩሉ ግዜ ድኽም ዝበለት ብሪጌድ እያ ነይራ። ብኣኣ ኣትዮም፣ ሰዓት 4 ወጋሕታ ንዓኣ ኣልጊሶም፣ ንብሪጌድ 77 ብቕድሚኣ ፍጹም ኣይሃጅሟን እዮም ነይሮም። ምኽንያቱ ብቑዕ መራሒ ስዒድ ሳልሕ ጅግና ስለ ዝነበረ፣ ጅግና ተዋጋኣይ ኣዋጋኣይ ስለ ዝነበረ፣ ብርሃነ ሃይለ እውን ካብኡ ዘይሓምቕ ንፉዕ ስለ ዝነበረ፣ ካድር ብሪጌድ ማለት እዩ። ብዝኾነ ኣንሳሒብና ሃዋሻይት ምስ በጻሕና ከባቢ ሰዓት 3፣ እዚ ኩሉ ኢድ ብኢድ ውዒልና ሰዓት 3 ምስ ኣንሳሓብና ግን፣ ንሕና ጠፊእና ዝወዓልና ብሪጌድ 72 ኢና ኢሎም ብማእከልና ሓሊፎም ናይ ህዝባዊ ግንባር ተጋደልቲ። ብማእከልና ሓሊፎም። ኣነ ኣብታ እዋን እቲኣ ረድዮ ሒዘ ነይረ፣ ንስዒድ ሳልሕ ረኺበ፣ ስዒድ፣ እዞም ዝሓልፉ ዘለዉ መን እዮም? ጽናሕ ከረጋግጽ ኢልኒ። ኣረጋጊጹ፣ ብሪጌድ 72 እዮም ኢሎም ስዒድ ሳልሕ ባዕሉ። ሕጂ ኣብ ውሽጢ ነይሮም እዮም ዝብል ክህሉ ኣለዎ ዝብል ጥርጣረ ኣለና። እወ፣ እወ። እወ። ምኽንያቱ ኣብታ እዋን እቲኣ ብጸግዒ ልክዕ ንሕና ሓደ ሕብሪ፣ ሓደ ክዳን፣ እተን ኩሽኩየን ዝፈልያና ነይረን፣ ኣብ ርእሶም ጥምጠምወን ነይሮም፣ ዳርጋ ንሕና እውን ለሚድናየን፣ ከምኡ ነይሩ እዩ። ሕጂ ከተለልዮም ኣይትኽእልን ኢኻ። ንሕና ብሪጌድ 72 ኢና ኢሎምና ትኽ ኢሎም ሓሊፎም። እሶም ምስ ሓለፉ ብድሕሬና ምስ ተጠውዩ፣ ታንኪ ብቅድሚት መጺኣ፣ ታንኪ ጥራይ ተኩሳልና። ብእግሮም ሕጂ ነታ ታንኪ እንዳሸፈነሎም ብእግሪ ትኽ ኢሎም ህጁም ሃጂሞምና። ብድሕሪት ኣትዮምዎም እያ። ብቅድሚት መጺኦምና፣ ብድሕሪት ዘሎ ሕጂ ሓዞ ጥራይ ኮይኑ። እዚ ንርእሱ ጭቡጥ እዩ ኣሎ ውሽጥና ዘብል ክህሉ ይኽእል እዩ። ግን ሓንቲ ነገር ዘላ፣ ኣብታ እዋን እቲኣ ጴጥሮስ ሰሎሙን እዩ ነቲ ኩነታት ዝመርሖ ነይሩ። ጴጥሮስ ሰሎሙን ውሽጢ ኣትዩ ይምለስ ከም ዝነበረ ሓበሬታ ነይርና እዩ። ኣብ ውሽጢ ተጋድሎ ሓርነት ኤርትራ ጴጥሮስ ሰሎሙን ኣቱ ነይሩ። ኣብ ውሽጢ ኣትዩ ይምለስ ነይሩ። ብገለ ነይሩ ክዳን። ኣለዉ ካልኦት እውን ሰምዕ ኢና። ጽቡቕ ኣሎ። እወ፣ እዚስ ነይሩ ክኸውን ይኽእል እንድዩ፣ ግን እቲ ኣነ ቀንዲ ኣተኲረ ጠሚተ ዘለኹ ኣብ ምንታይ እዩ? ኣብቲ ጠንቂ ተጋድሎ ሓርነት ኤርትራ ውሽጣዊ ድኽመታታ ከም ዘውደቓ ጥራሕ። ሓንቲ ንእሽተይ ኣብ ድሕሪት ቁሩብ ዶ ክምለስ? ንእሽተይ ተፍቅደለይ ዲኻ? ግዜ ወሲድካለይ ኣለኻ፣ እሞ go ahead፣ ቅልጥፍ። እወ፣ ሕራይ። ኣነ ሲ ኣብታ ሮሞዳን ዝመልኣ በርሀ ጽቡቕ ገይረ ይፈልጦ እየ። በርሀ ሲ ንዓይ ገለ መጥቃዕትታት ኣብ ሳሕል ከለና ፈቲንለይ ነይሩ። ጽሑፍ ጽሒፉ፣ ገብረሂወት ሃይለን ተስፋማርያም ኣባድን ዝጸሓፍዋ ጽሕፍቲ እያ ኢሉ ዘቕረባ ሮሞዳን ጠቒስዋ ነይሩ። ብደቂ ባርካ ኣይንምራሕን ኢና፣ ሰሓብቲ ገመል ዶ ጓሶት ዶ ኣይንምራሕን ኢና ዝብል ጽሕፍቲ ገይሮም ነይሮም፣ ዘዋሪት መልእኽቲ ዝበላ ሮሞዳን ሰብ ባዕሎም ዝጸሓፍዋ ንኸጥቅዑና ኢሎም እዮም። ሓያል መራሕ ጋንታ ስለ ዝነበረና ሸላብ ዝበሃል ግን ንክልቴና ኣምጺኡ እስከ ጸሓፉ ኢሉ ጽሒፉ ምስታ ጽሕፍቲ ምስ ኣነጻጸራ ናህና ከም ዘይምዃና ምስ ኣነጻጸረ ኣኪቡ ነታ ጋንታ ኢሉና። ኣብ ተብሕ ኢና ነይርና ኣብቲ እዋንቲ። ትርእይዎ ዘለኹም እዚ ጎቦ ፊትና ዘሎ ዓራጊ ማለት እዩ። ትርእይዎ ዘለኹም እዚ ጎቦ ኣብ ፊትና ዘሎ? እወ ንርእዮ ኣለና። እዛ ንስኹም ትብልዋ ዘለኹም ዴሞክራሲ ኣብኡ እያ ዘላ። እዚ ኩሉ ስንጭሮታት እዚ ሓሊፍና ኢና ክንበጽሓ። ስለዚ ሕጂ ትደልይዎ ዘለኹም ክፍጸመልኩም ስለ ዘይክእል ኣብኡ ንኽትበጽሑ ኣብ መገዲ ኢና ንኸይድ ዘለና። ህድእ ኢልኩም ተቓለሱ ኢሉ ተባቢዕና። ሓቂ ዝነኣድ እዩ። ስለዚ ነዚኣ ጸሓፈ በርሀ በሃል እቲ ዝበሎ ሮሞዳን እዩ። በርሀ እዩ ጽሒፍዋ። ስለዚ ከምቲ ቀዲመ ዝበልክዎ ብዙሕ እዩ ክበሃል ዝግብኦ ነይሩ እሞ ወዲኤ ኣለኹ። Thank you ገብረ ህይወት። መዓሾ ናባኻ ክመጽእ፣ ከማል ብሕልፊ ብታ ናይ ጀምዕ፣ ረመዳን ጀምዕ ርእይቶ ገለ ኣለካ ዶ? እወ፣ ደሓን ኣብዚ መእረምታ ኣለኒ፣ እዚ ናይ ገብረ ህይወት ዝበሎ። ኦራይት፣ ሓንሳእ ጽንሓኒ እሞ፣ ኣብ ላይን ሕጂ ዘእተወካ መን ክብል? ግርማይ ወዲ ፍተራሪ፣ ከመይ ኣለኻ? ወዲ ፍተራሪ ክጽበ ኢኻ፣ መዓሾ ኣሎ ቅድሜኻ። ትጽበ ዶ? ኦኬ፣ ከመይ የለን። ኦኬ። ጎሄድ ከማል፣ ኣሕጽር ቢልካ ግዜ የለን፣ ሕጂ ኣብ ህሉው ኩነታት ክንኣቱ። ሓራይ፣ ብመሰረቱ ሓንቲ ጉዳይ ኣላ ዝሰገርኩዋ፣ ንዓኣ ክምለሳ ፈቱ። ግዜ ከም ዘየለ ሎሚ ናይ መወዳእታ መዓልትና ምዃኑ ስለ ዝተረዳእኩ ንብዙሕ ነገራት ጸሚቑ ኣሕጺረ ኣለኹ ብዝተኻእለ መጠን። ግን ካብቶም ናይ ደንከል ወይ ኣብ ጋንታና ምሳና ዝተኣሰረ ታረቀ ተስፋይ ተድላ ዝበሃል ነይሩ። እዚ ተጋዳላይ እዚ ካብ ሑመራ እዩ ተሰሊፉ። ን3 ዓመታት ድሕሪ ምፍራዱ ብዕለት 6 ወርሒ 4 80 ኣብ ገምሃሎ ምስ ወያነ ተሰዊኡ። ስለዚ እዚ ብጻይ እዚ ቅድሚ ምስላፉ ተመርዕዩ ነይሩ፣ መርዓት ነይራቶ ብዓዲ። ብድሕሪኡ ናብ ቃልሲ ተሰሊፉ ማለት እዩ። ኮይኑ ግን ብሑመራ ይኹን ንሳሕል ንደንከል ናብዚ ኩሉ ጸኒሑ ማእሰርቲ ካብኡ ወጺኡ ኣብ ገምሃሎ ኣብ ብሪጌድ 72 ምስ ተመደበ ኣቦኡ ማለት ወላዲኡ ኣቦይ ተስፋይ ተላ ካህን እዮም ነይሮም፣ ቀሺ እዮም። ደሃይ ናይ ወዶም ኣብ ብሪጌድ 72 ኣብ ከባቢ ጋሽ ከም ዘሎ ምስ ፈለጡ ነታ ትጽበዮ ዝነበረት በዓልቲ ቃል ኪዳኑ ሒዞም ሰብኣይኪ ተረኺቡ ኣሎ፣ ንዕናይ ናብ ሰብኣይኪ ከብጽሓኪ ኢሎም ካብ ዶብ ናይ ኣኮለጉዛይ ክሳብ ጋሽ መጺኦም። እዚ ኩሉ ክመጹ ከለዉ ግን ንሶም ወዶም ክርእዩ፣ ንሳ ኸኣ ሰብኣያ ክትርኢ ኢላ ብተስፋ ነዚ ኩሉ ጉዕዞታት መጺኦም ከብቅዑ፣ ኣብቲ ብሪጌድ 72 ዘላቶ ምስ በጽሑ፣ ምስቲ ምሕዳር ብሪጌድ ተራኺቦም፣ ንታረቀ ተስፋይ ወላዲኡ ምዃኖም ምስ ሓበርዎም፣ እወ፣ ኣብዛ ብሪጌድ እዚ ኣሎ ኢሎም ነጊሮም፣ ኣብኡ ሓደ መዕረፊ ቦታ ሂቦሞም። ኮይኑ ግን፣ ታረቀ ተሰዊኡ ነይሩ። ዕለት 6 ወርሒ 4 80 ተሰዊኡ ነይሩ ኣብቲ ግዜ እቲ። ንሶም ኣብታ ብሪጌድ ክበጽሑ ከለዉ ብህይወት ኣይነበረን። ተሰዊኡ ስለ ዝነበረ ምንጋሮም ከማን ሸጊርዎም። ግን ብዝኾነ ክንገሩ ኣለዎም ተባሂሉ ተነጊሮም። ወዶም ከም ተሰውአ፣ እታ መርዓት ካብዚ ኩሉ ተስፋ ሰኒቓ ሰብኣያ ክትረክብ ትመጽእ ዝነበረት እውን ሰብኣያ ከም ተሰውአ ኣብኡ ተነጊራ። እዚ ከይኣክል፣ እዚ ኩሉ ተስፋ ቆሪጦም፣ ሓዘኖም ተሰኪሞም፣ ሰይቲ ወዶም ሒዞም ንዓዶም ተመሊሶም ናብቲ ዶብ ናይ ኣኩለጉዛያት። እሱ ከይኣክል ነቶም ስድራ ቤት ኣብኡ ዝነበሩ እውን እቲ ኩነታት ነጊሮም፣ ናይ ሓዘን ጉዳያት ኮይኑ፣ ስለዚ ታረቀ ተስፋይ ቁሩብ ፍልይ ዝበለት ታሪኽ ኣላቶ እዚኣ ማለት እዩ። ኦኬ። ካልኣይቲ ኣብታ ናይ ኣብ ማእሰርቲ ተሰዊኦምና ዝበላ ኣነ ብዝርዝር ገሊጸዮም እንድየ። ሓደ የሱፍ ሳልሕ እዩ፣ ሓደ ኸኣ ወልደ ገብርኤል ገብረስላሴ እዩ። ወልደ ገብርኤል ገብረስላሴ ዝተሰውኣሉ ግን ምሸት ከምቲ ዝበሎ ናይ ሓንጎል ዝነበሮም ጭንቀት ዝነበሮም ስለ ዝነበሩ ኣሲሮምና ምስ ከዱ ተሲኡ ጠጠው ኢሉ። ሕጂ እቲ ዋርድያ ኮፈል ገለ ኢልዎ፣ ደሓር እቲ ኩሉ ግዜ ነማርሮ ተኸስተ ማኢል መጺኡ በታ ሰንሰለት ስሒቡ ዲፍ ኣቢሉ ምስ ኣውደቖ፣ ርእሱ እውን ኣብቲ ናይ እምኒ ተሃራሪሙ ምስ ወደቐ፣ ሽዑ ከምኣ ኢሉ ደቂሱ ምስ ሓደረ ንንግሆ ኣይተስአን። ንሕና ወጺና፣ እቶም ኣብ ደገ ዝነበሩ ንሳቶም ከኣ መጺኦም፣ ንሕና ድሕሪ ምውጻእና ወሲዶም ቀቢሮሞ። ስለዚ ናይ ተኹሲ ሰሚዕና ወይ ናይ ቅትለት ብጥይት ኣይነበረቶን፣ እዚኣ ክትእረም ዘለዋ። ኦኬ። መዓሾ። ኦኬ፣ ከመይ ቀኒኹም ክልቴኹም ሰማዕቲ? ብቐዳምነት ንብጻይ ዓሊ ዓንተር ብዛዕባና ዝበሎ ናይ ቃልስን ሃገራውን ሰላምታ የቐንየለይ ክብሎ ብሽም ኩላህና። Thank you very much ወዲ ዓሊ፣ so kind words. Of course ነንሕድሕድና ክንተባባዕ ግድነት እዩ፣ ግን ካልእ ሆምወርክ ኣሎ ዘይወዳእናዮ። ዝመጽእ ዘሎ ሓጋይ ፌስቲቫል ብሓባር ክንገብር ኣብ ዘዘለናዮ ክንጽዕር ኣለና። እዚኣ መሰይ ተቐበላ ኢኻ ወዲ ዓሊ። ናብ ብጻይ ከማል ብዛዕባ ዓመት ክዛረብ ሓሲበ ነይረ። ሕጂ ግን ኣነ ካልእ ኣቋራጭ ርእይቶ ኣለኒ። ኣብዛ ብዛዕባ ጀብሃ ንምንታይ እያ ጠፊኣ ትብል፣ ኣብኣ ፍልይቲ ዝበለት ካብኡ ናይ ወዲ ሃይለ ፍልይቲ ርእይቶ ኣለሃኒ። እንታይ እዩ ካብቲ ከማል ዘዘከረና ዛንታታት ኣብ ከሰላ ሱዳናውያን ክፍትሽዎ ከለዉ ነቲ ብጾት ዝነበርዎ ገዛውቲ ሲ ሽጉጥ ረኺቦም ኢሉ ከማል። ንወዲ ሃይለ እዚ ከዘክሮ ዝደሊ ዘለኹ ሲ እዛ ሽጉጥ እዚኣ ናይ ዓንደ ኣብ ህዝባዊ ግንባር ዝሃብዎ እንድያ ግዲ። ግደፍ ደብ ጀብሃ ሲ ኣብ ደምሓያ ካይተረፈ እንዲ ህዝባዊ ግንባር ሰሊኹ ነይሩ ምስላፍ ናይ ህዝባዊ ግንባር። ደሓር ጀብሃ ምስ ሰናይ ድኽመታታ፣ ምስ ሰናይ ድኽመታታ፣ ምስ ንፈልጦም ንርድኦ ድኽመታታ ድማኒ ህዝባውነትና ድማኒ ከም ፀሓይ ቀትሪ እንዳተወልዐ መፅዩ። ኣብ ልዕሊ ህዝቢ ትገብሮ ነበረት ሕክምናዊ ትካላትን ናይ ትምህርታዊ ትካላትን ናይ ኮኦፐራቲቭ ትካላትን ድማኒ መዘና ኣይነበረን። ተጋድሎ ሓርነት ኤርትራ ህዝባውነታ እንዳዓመቐ ብዝኸደሉ ግዜ ንጉባኤ ኩሉ ድኽመታታ ትእርመሉ፣ ትሕደሰሉ፣ ንጉባኤ ሃተምተም ኣብ ትነበረሉ ግዜ እዮም እምበኣር ውዲት ናይ መሪሕነት ህዝባዊ ግንባርን ናይ ወያነን ኣትይዋ። ጉባኤ ነንገብር፣ ውድብና ነንዕሪ፣ ምወደቕና ዲና። ዝኾነ ሓይሊ፣ ዝኾነ ወታደር ስኒ ከይተበለ፣ ከይተደፍአ ዝወድቕ የለን። እወ ሓድነት ኣይነበረናን። ውድብና ከነሐድስ፣ ውድብና ከነዕሪ ዕድል ተዋሂብና ንንነብር ግን እቲ ውዲት ተደይቀድመና ነይሩ ግን እንተ ኮይና ትስነፍ ተጋድሎ ሓርነት ኤርትራ። ድሓር ወያኔ 1 to 5 ነይሩ። ቶቲል ኣብ ዘናይ ሕጂ ሳዋ ኣኪቡ ነቲ ሰራዊት ዝነገረና 1 to 5 ነይሩ እቲ ሬሾ። ኣብ ሓሙሽተ ወያኔ ሓደ ተጋዳላይ ናይ ህዝባዊ ግንባር እዮም ተዋጊኦምና። እዚ ደይ መደይ ኢልካ ጀብሃ ካብ ትርኢት ሜዳ ኤርትራ ንክትጠፍእ ዝተኣደነ ውዲት ነይሩ። ኪኖ እዚ ውዲት እዚ ዘይምሕሳብና ዘይምስማርና ግን ኦፍ ኮርስ ጓህ ኣለና ስካብ ሕጂ። ኣብዚኣ ከስምረላ ደልየ ኣለኹ። ከምዚ ትብሎ ዘለኻ እዚ ሻዕብያ ኣብቲ ግዜ እቲ መራሕነት እንዳ ኢሳያስ ኣፈወርቂ ዝወሰደቶ ስጉምቲ ኣብ ልዕሊ ሃገራውያን ተጋደልቲ ከማል ዝገለጾ ወይ ከም ኩላና ንፈልጦ። መጻኢት ኤርትራ ነዚ ጉዳይ እዚ ብኸመይ ታክል ክትገብሮ ትኽእል ይመስለካ? ምኽንያቱ ገበን እዮም ፈጺሞም ሻዕብያ ኣብዚ ግዜ እዚ። እወ። ነቲ ዕጡቕ ተጋዳላይ ቅድሚኦም ወይ ምሱ በዓሎም ዘዕበዮም ስልጣን ንኽረኽቡ ክብሉ ህርፋን ናይ ስልጣን ንኣሕዋቶም ሓሊፎም ሂቦም፣ ንኣሕዋቶም ኣጥፊኦም፣ ሕጂ ኸዓ ንሃገሮም ሓሊፎም ክህቡ ደልዩ ኣለዉ በዓል ኢሳያስ ኣፈወርቂ። ጽባሕ ንግሆሲ ብኸመይ ኢና ነዚኦም ታክል ክንገብሮም ንኽእል ይመስለካ? ወላይ እዚኣ ብናተይ ዓቕሚ ብሱል መልሲ ኣይትረኽበላን እንዲኻ ናት ሓወይ። ረድኢ ባሻይ፣ ረድኢ ክፍለ ባሻይ ተምጽኦ ስለ ዘለኻ ኣዕሚቑ ክምልሰላ ክገድፋ እየ። መኣታን ግዜ ከይበልዓልካ ሕጂ። Keep it for next week, please. Well, I don't know, even next week, ናተይ a week later. ሓሳብ ተደሊኻ ግን ኣብ ልዕሊ ተጋድሎ ሓርነት ኤርትራ ጥራሕ ዘይኮነስ እቲ ውዲት ብዓብይኡ ኣብ ልዕሊ ህዝቢ ኤርትራ እውን ወዲቑ ስለ ዘሎ፣ ከምዚ ሕጂ ንወዲ ዓሊ ክማባጽዖ ዝጸናሕኩ፣ እቲ ከፍሪ ዝኽእል፣ እቲ ለውጢ ኣዝዩ ንለውጢ ክሰርሕ ዝኽእል፣ ብጠቅምን ዘይጠቅምን ተፈላለዩ ዓዲ ውዒል ጌርናዮ ኣሎና እቲ ዓቕምና። እንተንሰምር ኔርና፣ እዚ ዝሕደስ ነገር ምተሓደሰ፣ ነቶም ገበነኛታት እውን ኣብ ቅድሚ ህዝቢ ኤርትራ መቃላዕናዮም። እቲ ሓመድ ሓፋሽ ተጋዳላይ ህዝባዊ ግንባርን ከማይን ከም ከማልን እዩ። ምሳና ኮይኑ ነዚ ለውጢ ይደልዮ ኣሎ። ነንብቦ ኣለና ኣብ ገጾም፣ ዘረብኦም ንሪኦ ኣለና ወግሐ ጸብሐ። እታ ትሽግረኒ ዘላ ማዕሾ እንተ ንሰምር ኔርና ትብል ቃል እያ። ንኽንሰምር ዝኽልክለልና የለን። ሕጂ እውን እዛ እንተን ክንሰምር ኔርና ትብል ካብ ሜዳ ኣብ ሰማንያታት ኣትሒዝካ ስጋዕ ሕጂ እንተ ንሰምር ኔርና ዝብል ዘረባ ጥራይ ኢና ንሰምዕ። ንኽንሰምር ዝኽልክለና ነገር የለን። ከይንሰምር ዝገብረና ዘሎ ምኽንያት ግን ንዓይ ግልጺ ኮይኑ ዝረኣየኒ የለን። ገለ ኣፋፍኖት ዘለካ? እወ፣ እወ፣ 20 ዓመት ሙሉእ ንምንታይ ዘየስመረና ብደረጃ መጽናዕቲ ቀሪቡ እዩ። ምናልባት እቲ ጎዲሉ ዘሎ ንምንታይ ዘይነተግብሮ፣ ንምንታይ ዘይነተግብሮ ስለ ዝኾነ፣ ንምንታይ ከነተግብሮ ድማኒ ኩላህና ኣብ ዘዘለናዮ ኣጉዶታት ኮይና ፑሽ ንገብር ኣለና። We're working day and night እዚ ነገር እዚ ንክትግበር። እቲ ቀንዲ ክነግረካ ሕጂ፣ እቲ ስልኳ ናይ ህዝባዊ ግንባር ቀደም፣ ስልኳ ናይ ህግደፍ ሕጂ ክነግረካ። ሓደ ሲኒየር ካድር ናይ ጀብሃስ እንታይ ኢሉ ንመስለካ ኣብዚ ከባቢና ዝቕመጥ? እዚ ርእሰ ዲክታተር ዘሎ ሕጂ ሽሙ ክጽውዖ ዘይደሊ፣ ንተጋደልቲ፣ ንካድራት ናይ ጀብሃ ዝነበርና ሰንተር ፓወር ገይሩ ክሕይል እዩ ከም ብሓድሽ ኢልና። ነዚ ንሕና ብዓይኒ ግርህነት ንሪኦ ኣለና። ሕሰቦ፣ ኣነን ከማልን ንፈልጦም እየ ዝብለካ ዘለኹ። ዋላ ወዲ ሃይለ ዝፈልጦም፣ ንዕልል ዘለና ኣብዚ ስኒ፣ ትማሊ ንዝሰፍሐ ዲሞክራሲ ኣብ ተጋድሎ ሓርነት ኤርትራ ትቃለስ ነይርካ ትኾንካ፣ ንዝበለጸ ማዕርነት ኣብ ተጋድሎ ሓርነት ትእሰርን ትቕጥቀጥን እንተ ነይርካ ኾንካ፣ ንምንታይ ኢኻ ሕጂ ነቶም ንመስዋእቲ ናይ ኪዳነ ዓንዲ መስቀልን ንገረብርሃን ዘርሀን ረጊጽካ ንእስያስ ተገልግል ዘለኻ ክብሎም እደሊ ኣለኹ። ሕጂ እዛ ሰዓት እዚኣ፣ I am challenging every one of them። ትማሊ ምእንቲ ዲሞክራሲ ተኣሲርና ተቐጥቂጥና ትብል፣ ሕጂ ንእስያስ ተገልግል ዘለኻ ንህዝቢ ኤርትራ ከተጥፍእ ሃገር ክትፍትን እዩ። All right, thank you መዓሾ። ስለዚ እዚ ስልኳታት እዚ ኣሎ፣ probably, I don't know ከመይ ንከላኸሎ። ንከማል ንመዘከርታ ንመእረምታ ግን እቲ ካድር ዮሃንስ ኣርኣያ እዩ። ዮሃንስ ኣርኣያ ካባና እዩ ናብ ሓይልታት መሪሕ ዝኸይድ። ደሓር እቲኦም ኪ ሰባት ረሲዕካለይ፣ ዘይዘከርካለይ ናይ ዘሪባ ድማኒ ነጸረኣብ ኣስመላሽን ዘካርያስ ተኽለን ርእሶም ዓማን ከኣ ረሲዕካ ነርካ ክትጽውዖም ከለኻ። ምናልባት ዝግደሱ ጀምዓ ቤተሰብካ ይህልዉ ድማ ተስፋ ልደት ደብረጽዮን፣ ወርሒ 4 ዕለት 6 80 ኣብ ገምሃሎ ብውሕዱ ሓሙሽተ ወያነ ብኢደይ ክሕዝ እየ፣ እንተገደደ ድማ ሓደ ይስእን እየ እንዳበለ እዩ ተሰዊኡ። ብምሸት። ኦኬ፣ ክቡራን ሰማዕትና፣ እቲ ሓሳባት እኳ ዝነበረ ንረድኢ ክፍለ ባሻይ ንጽባሕ ሰንበት ንምምጻእ እዩ ነይሩ፣ ግን ከም ዝሪኦ ዘለኹ ኣብቲ ሓደ ሰሙን ከነምጽኦ ኢና። ምኽንያቱ መደምደምታ ናይ ሓርበኛ ከማል ኢብራሂም ኦፕን ማይክ ስለ ንገብር፣ ዝመጽእ ዘሎ ሰንበት ደጊምና ንከማል ኢና ክነምጽኦ ንኸውን ማለት ሰዓታት የለን። ኦልረዲ ሕጂ 2 ሰዓት ወዲና፣ ሓንቲ ሰዓታት ይፈርሃና ዘላ። ግርማይ፣ ኣብ ሓንሳእ ጽንሓኒ። መን ኢኻ ኣብ ላይን ዝኣተኻ ሕጂ? ኣብ ላይን ኣቲኻ ዘለኻ ሕጂ ፕሊስ። ሃሎ። መን ክብል? ኣነ ገብረህይወት። ገብረህይወት፣ ኩሉ ግዜ ክትኣቱ ከለኻ ፕሊስ እታ እንታይ ሽምኻ ሚዩት ግበራ። ቅድሜኻ ሕጂ ግርማይ ኣሎ። ጽበ ኢኻ። ግርማይ፣ ጎ ሄድ። መርሓባ መርሓባ ከማል፣ ካልኦት ኣሕዋት ኩልኹም። ሓንቲ ሕቶ ንኣይ ከማል ከቕርበሉ፣ ብዛዕባ ኪዳነ ነሴት ምሳኹም ተኣሲሩ ከም ዝነበረ ጠቒስካዮ እሞ፣ ሃለዋቱ በይ ከም ዘሎ ትፈልጥ ተኾንካ እዚኣ ክትሕብረኒ ደስ ይብለኒ። ከማል? እዚኣ ናብ ከማል ከቕርባ ዝደለኹ። እታ ካልኣይቲ ኣብኣ ጠጠው፣ ደሓን፣ ኣብኣ ጠጠው በሉ ግርማይ። ከማል፣ ብዛዕባ እዚ ፍልጦ ኣለካ ዶ? ኪዳነ ሓጎስ ነሺጥ ኣብ ስዑድያ ነይሩ፣ ረኺበዮ ነይረ፣ ሕጂ ግን ኣብ ሽወደን ኣሎ፣ ብዘለና ሓበሬታ። ኦኬ። Thank you, thank you ከማል። Go ahead ግርማይ again. ንእሽተይ ክቕጽል ናድ። እወ፣ እወ፣ go ahead. ኣብ ዝሓለፈ ሰሙን ብጻይ ሮመዳን ጀምዕ ንሓው ግርማይ ክእርሞ ኢሉ ዘቕረበን ክልተ ነጥብታት ነይረን እየን። ንሳ እታ ሓንቲ እንታይ እያ ትብል፣ ተወልደ መድህን እዩ። ተወልደ መድህን ከኣ ኣብ ውግእ ሕድሕድ ዘይኮነስ ኣብ ካሚን ገይሮም ቀቲሎሞ፣ ህዝባዊ ግንባር እዮም ቀቲሎሞ ኢሉ። ኣብኡ ኣይፈላለን እየ፣ ጽቡቕ ኣሎ። ተወልደ መድህን ክስዋእ ከሎ ኣብቲ ከባቢ ስለ ዝነበርኩ ጸቢቐ እዝክር እየ። ኣነ ዝበልክዎ ግን ተወልደ መድህን ዘይኮነ፣ ሓጎስ ተወልደ መድህን ዝበሃል መራሕ ጋንታ ናይ ዶሽካ ዝነበረ እየ ጠቒሰ እሞ፣ ሰብ ድማኒ ኣብ ውግእ ሕድሕድ ኣብ ዶርዓት፣ ኣብ ሰሜን ደንከል ኣብ ዶርዓት ዝተሰውአ መራሕ ጋንታ ናይ ዶሽካ፣ ፋክት ንባዕሉ ናይ ዶሽካ መድፍዓጂ ዝነበረ እዩ። ንሱ እየ ዝብል ነይረ እሞ፣ ምናልባት ኣገላልጻ መእረምታ፣ ያ፣ ጽቡቕ ኣሎ። መእረምታ እየ ደልየ። ኦኬ። ካልኣይቲ መእረምትኡ ብዛዕባ ኣብ ገረብ ናይ ስንቂ ክፍሊ ኣይነበሩን፣ ኣብቲ በዓል ስዉእ ዓብደልቃድር ዝተቐትልሉ እዩ ገሊጹ። ብዙሕ ኣይከራኸሮን እየ፣ ኣብዚኣ ከም ዝነበሩ እፈልጥ እየ። ድሕሪ እቲ ኩነታት ግን ናበይ ኣቢሎም፣ ናበይ ጠፊኦም፣ ኣላሁ ኣዕለም። ንዓ እውን ከም ምንባሮም ክጠቅስ እየ ደሊ። ምኽንያቱ ኣብታ መደበር እቶም ትሽዓተ ሰባት ወይ ሸሞንተ ሰባት ክፍሊ ስንቂ ወሃንደሳ እዚኦም እዮም ነይሮም ኣብታ መደበር ኣብታ እዋን እቲኣ። ነዚኣ እውን ኣረጊጸ ስለ ዝፈልጣ እየ ዝሕብር ዘለኹ። እንተፍቂድካለይ ቁሩብ ደቓይቕ እንተ ደኣ ኣለካ ኮይኑ፣ ናስ፣ Go ahead. ተኸስተ በርሀ ብዙሕ ግዜ ተጠቒሱ፣ ስዉእ እዩ፣ ማለት ሓሊፉ እዩ፣ ስዉእ ኣይክስተትን እዩ ዝበሃል ብባህልና ግን ኖ፣ ኖ፣ እዛ ባህሊ እዚኣ ግደፋ ደኣ። ደድላይካ ጌርካ ኣይክሰስን እዩ የለን፣ ክኽሰስ እዩ። ሕራይ፣ ሕራይ ይቐበለካ ናስ። ተኸስተ በርሀ ኣብ ኣመጻጽኡ፣ ብጻይ ከማል ኣጸቢቑ ገሊጽዎ። ድምጽኻ ብጣዕሚ ትሑት እዩ ዘሎ ግርማይ። ወይ ርሒቕካ ኣለኻ ካብታ ቴሌፎን። ኣለኻ ዶ? ኦኬ። ኣለኹ፣ ሰምዓኒ ኣለኻ? ሕጂ ጽቡቕ ኣለኻ። ሕራይ ጽቡቕ። ንእሽተይ ከም ሓበሬታ ክህባ ዝደሊ ናይ ተኸስተ በርሀ፣ ተኸስተ በርሀ ኣብ 76 እዩ ካብ ኣከለጉዛይ ንደንከል ወሪዱ። ንደንከል ክወርድ ከሎ፣ መብዛሕትኡ ግዜ ንደንከል ዝምደቡ ዝነበሩ ተጋደልቲ፣ ብዘይካቶም ኣብኡ ዝነበርና፣ ዳርጋ ከም መቕጻዕቲ ወይ ድማ ብፍሉይ ስራሕ ተመዲቦም ዝመጹ ዝነበሩን፣ መብዛሕትኡ ድማ ብመቕጻዕቲ እዩ ዝመጽእ ነይሩ። ተኸስተ በርሀ ሓደ ካብኦም እዩ። ንመቕጻዕቲ ፍሉይ ደብዳቤ ተዋሂቡ፣ ስዉእ ዓብደልቃድር ንደንከል ይወርድ ምህላዉ ምስ ተፈልጠ፣ ካብ ኣከለጉዛይ ደብዳቤ ጽሒፎም፣ ደብዳቤ ሒዞም ንደንከል ኪድ ኢሎም እዮም ሰዲዶሞ። ተኸስተ በርሀ ግን ብተፈጥሮኡ ብጣዕሚ በሊሕ ሰብ እዩ ነይሩ። ነታ ደብዳቤ ብዓረብ ድያ ብትግርኛ ብምንታይ ተጻሒፋ ኣይዝከረንን፣ ግን ቀዲዱ ኣንቢብዋ እዩ እታ ደብዳቤ። ንዓኣ ቀዲዱ ኣጥፊኡ፣ ንዓኣ ተመሳሳሊት ባዕሉ ጽሒፉ፣ ነዚ ሰብ ዝመጸኩም ዘሎ ኣብ ጸጥታ ኣብ ፍሉይ መደብ መድብዎ ዝብል ጽሒፉ ሒዝዋ ናብ ማእከልነት ናይ ዶብ ደንከል መጺኡ። በዚኣ እዩ ናይ ጸጥታ ምክትል እስማዒል ግንባር፣ ስዉእ እስማዒል ግንባር ምክትል ኮይኑ ክምደብ ዝኸኣለ ስዉእ ዓብደልቃድር ሮመዳን ባዕሉ እዩ መዲብዎ። ስለዚ እዚኣ ከም ሓበሬታ ኣጸቢቐ ስለ ዝፈልጣ ክሕብረኩም እደሊ። ኣመጻጽኣ ናይ ተኸስተ በርሀ ከመይ እዩ ዝብል፣ ኣቀታትልኡ ድማ፣ ኢንፋክት ጆከር ብህይወት ኣሎ። እወ። ጆከር ኣብ ብርጌድ 71 ኣብ ኮረኮን ንጆከር እዮም ጸዊዖሞ። ክፍሊ መጓዓዝያ ነይሩ ጆከር፣ ንጆከር ጸዊዖሞ። ናብ 71 ኣብቲ እዋን እቲ ክያር በትን ተባሂሉ ኣብ ኮረኮን ተሃደ ሓዊ ዝነበረሉ፣ ኣብ ነንሕድሕድና ንጨፋጨፈሉ ዝነበርና እዋን እዩ ነይሩ። ከምቲ ብጻይ ከማል ዝጠቐሶ ከኣ ተኸስተ በርሀ ሽጉጥ ዝመስል ነገር ሒዙ ኣብ ደንከል ኣጽሪናዮም ኢና፣ ኣብዚ ኸኣ ክነጽርየኩም ኢና እንዳበለ ኣብ ኮረኮን ብዙሕ ዝግዕር ዝነበረ ሰብ እዩ ነይሩ። ጆኬር ናብ 70 ንግሆ እያ፣ ሰዓት 8 ናይ ንግሆ እዩ ነይሩ እቲ ቁርሲ። ጆኬር ተጸዊዑ ክንማየጥ ምሳኻ ኢሎም ምስ ጸውዕዎ፣ መጺኦም ክቐትልዎ ምዃኖም ምስ ኣበለ፣ ብሓንቲ ካልቾ ጠቕሊል እዩ ወዲቑ። ጆኬር ፈሊጡ እዩ ኣወዳድቕኡ፣ ንኽድሕን፣ ህይወቱ ከድሕን እዩ ዝገበሮ እዩ። ኣብዛ እዋን እዚኣ ጆኬር ተሃሪሙ ምስ ሰምዐ መጓዓዝያ ብምልእታ ካልኦት ኣባላት ናይ በራጊድ እውን ኣንጻርቲ ሓደ ሸነኽ ዝነበረ ማለት እዩ፣ እቶም በትን ተባሂሎም ዝጽውዑ ዝነበሩ ብምሉእና ጎይና ኬድና ኣብቲ ቦታ። ንተኸስተ በርሀ ኣይብላዕ ኣይስተ ገይሩ ብእማን ተጨፍጪፉ እዩ። ኣብኡ ኣይኮነን መይቱ፣ ኣብ ማማን ዝተባህለ ሕክምና ናይ ጀብሃ ዝነበረ ኣብቲ እዋንቲ፣ ኣብኡ ምስ ከደ ግን ኣብ ሳልስቲ ዓሪፉ። እዚኣ ብሕጽር ዝበለ ናይ ተኸስተ በርሀ። ጆኬር ከ ተወጊኡ ድዩ? ብእማንን ብበትርን እዩ ተጨፍጪፉ። ኖ፣ ጆኬር ዮሃንስ። ኖ፣ ጆኬር ኣይተወግአን ኣይተሃርመን። ብኢዶም እዮም ክሃርምዎ ኢሎም ፈቲኖም። ናይ መጀመርታ ወስ ስለ ዝወደቐ ወዲቑ ኢሎም ገዲፎሞ። ጆኬር ግን ብመደብ እዩ ነታ መደብ እቲኣ ገይርዋ። እንተዘይወድቕ ነይሩ ከዓ ምቐተልዎ ነይሮም ኣብታ ሰዓት እቲኣ፣ ኣብታ እዋን እቲኣ ዝነበሩ። ምኽንያቱ ኣብ መንጎና ኣብ ውሽጥና ቲያርን በትንን ተባሂሉ ዝነበረ ሓዊ ነንሕድሕድና ካልእ ነገር እዩ ነይሩ። ኦኬ። እዚኣ ንተኸስተ በርሀ ግን መጥፍኢቱ ኮይና እታ ጉዳይ ንጆከር ክሃርሙ ዝሓሰቡ ተመሊሶም ንዓታቶም እዩ እንታይ ምህሪዎም። ጆከር ጠፊእና ኣሎ፣ ሎሚ እምበር ኣትወና ነይሩ፣ ሕጂ ኸዓ ጠፊኡ ኣሎ። ኦኬ፣ ታንክ ዩ ግርማይ። ስለዚ ወዲኤ ኣለኹ። ታንክ ዩ ናዘ፣ ታንክ ዩ ኩልኹም። ጀማል ብጣዕሚ ታንክ ዩ። ነመስግን። ከማል፣ ቅድሚ ናብ ግብሪ ህይወት ምእታው እንታይ ርእይቶ ኣለካ? ርእይቶኦም እዮም ዝህቡ ነይሮም። ትውስኸሉ ነገር ተሃልዩ? ኖ፣ ርእይቶታት የብለይን፣ ግን ኣብቲ ክገልጾ ዝጸናሕኩ ከምቲ ኣብ ግምት ኣትየ ዝነበርኩ ሎሚ ክንጭርስ ኢና ዝብል እዩ። ቁሩብ ኣይንጭርስን ኢና። ቅልጥፍ ቅልጥፍ ኢለ ዝኸይድ ነይረ፣ ግን ዳሕናይ፣ ደሓር ከምቲ ትሕብሮ ዘለኻ ንዳሕራይ ሰሙን እወ። ክፉት ማይክ ክህሉ እዩ፣ ኣብኡ ከነዕምቆ ኢና። ግን ሕጂ የብለይን ርእይቶታት። ብዙሕ ንድሕሪት ንምለሶ የለን። ዳሕራይ ሰሙን፣ እዚ ኩሉ ንብሎ ዝነበርና ኣብዚ እንዳተወደአ እዩ ዝኸይድ ዘሎ። ዳሕራይ ሰሙን ብናትካ ንዓኻ ሕቶን ርእይቶን ዝወሃብን ከምኡ ከኣ ኣብቲ ሓድሽ ጉዳይን ጥራይ ኢና ክንኣቱ። ተመሊስና ሕጂ ኣብ ደንከል ኣብ ካልእ ኣይክንምለስን ኢና ማለት እየ። ካብ ሕጂ ክሕብረካ ዝደሊ። ኦኬ፣ ኣብ ላይን እትየካ ዘለኹ ሕጂ ዝኣትኻ መን ክብል? ኣነ ዮናስ፣ ዮናስ እየ። ዮናስ፣ ቅድሜኻ ገብረ ህይወት ኣሎ፣ ክትጽበ ኢኻ። ገብረ ህይወት፣ go ahead. ኦኬ። እንታይ እየ ክብል ደልየሲ፣ ህዝባዊ ግንባር ኣብ ውሽጢ ተጋድሎ ሓርነት ኤርትራ ኢድ ኣእትያ ነይራ ወይ ስሩዓት ነይሮማ እዮም ንዝብል፣ ካብቲ ንዓይ ዝተጓነፈኒ ዝረኣኽዎ ብዓይነይ ብግብሪ ጥርጣረይ ገሊጸ። እዚ ግን ክፍኣት ድዩ? ብልሒ እዩ ኣነ ዝብሎ። ብልሒ እዩ። ኣብ ውሽጢ ጸላኢኻ እንተ ደኣ ዘይትሰኩዕ ኮንካ፣ ሰኪዐት ዘይትፈጥር ኮንካ፣ ተሳዒርካ ኣለኻ ማለት እዩ። ህዝባዊ ግንባር ኣብ ውሽጢ ተጋድሎ ሓርነት ኣበይ ኬድካ ኣለኻ? እታ ግፍዒ ኢና ንብላ ዘለና። ወያነ ደቂ ወጻኢ እዮም። ኣብ ናይ ኤርትራ ሰውራ ዘእትውሉ ምኽንያት ኣይነበሮምን። ወያነ ምስ ሻዕብያ ተሓባቢሮም ንጀብሃ መጥፍኦም ኢና፣ እቲ ግፍዒ እዩ እዚ ክኸስስ ይኽእል እዩ ንብሎ ዘለና እምበር፣ ሻዕብያን ጀብሃን ኮይኖም እሞ ሻዕብያ ብናታ ሓይሊ ጥራይ ንጀብሃ ስዒራታ ነይራ ትኸውን ካልእ ነገር እዩ። ኣብዚ ኢና ንዛረብ ዘለና፣ ምናልባት ኣብኡ ከይትኸውን ኢለ እየ። ብዝኾነ ሕጂ እቲ ኣብ ታሪኽሲ እንታይ ክጸሓፍ እዩ ወይ እውን እንታይ ክሕተት እዩ ትብል ሕቶ ሓቲትካዮ ንመዓሾሲ፣ ምናልባት ባሻይ ኢሉ እስቲ ኣቢልዋ ነይሩ ነው። ሕጂ ኣብቲ ወያነ ኢድ ምእታው ንተጋድሎ ሓርነት ኤርትራ ንምጥፋእ ዝብል ምናልባት ኣነ ርእይቶ ክህልወኒ ይክእልን እዩ። ልዕሊ ዝኾነ ይኹን ርእይቶ የብለይን። ኣነ ግን ኣብቲ ናይ ተጋድሎ ሓርነት ኤርትራ ብድኽመት ዝወደቐቶ፣ ንሕና እውንሲ ኣብ ውሽጥና ድኻማትና ንጹር ስለ ዝነበረ፣ ተጋድሎ ሓርነት ኤርትራ ንነጻነት ዝጋደል ዝነበረ ወይ ዝቃለስ ዝነበረ ውድብ ምዃኑ 100 ካብ 100 ንኣምነሉ። ህዝባዊ ግንባር እውን ንነጻነት ዝቃለስ ውድብ ከም ዝነበረ 100 ካብ 100 ንኣምነሉ። ነጻነት እውን ኣምጺኡ ማለት እዩ። ብዝኾነ ግን ኣብ ውሽጢ ተጋድሎ ሓርነት ኤርትራን ህዝባዊ ግንባርኒ ናይ መን ዓብለለ ኣብ መንጎ ክልቲኦም ዝካየድ ዝነበረ ቃልሲ ርኡይ እዩ ነይሩ። ተጋድሎ ሓርነት ኤርትራ እውን ከምቲ ኣብ ግዜ ናይ ሰመረ ቃለ መሕትት ዝገለጽክዎሲ ኣብ ቁጽሪ 4 ግንባር ካብ ጸገበት ጓል ሰልፊ ነጻነት ክንድርዕማ ኢና ዋላ እንዳንሰሓበት ኢልና እንዳደረፍና ኢና ንኣቱ ነይርና ናብቲ ኲናት። ሕጂ ኣንጻር ህዝባዊ ግንባር ኢና ንሕና እውን ንዋጋእ ነይርና፣ ህዝባዊ ግንባር ከኣ ኣንጻርና እዮም ዝዋግኡ ነይሮም። ኣብቲ ኢድ ወያነ ማ ወያነ እዚ ገዲፍና ማለት እዩ። ኣብታ ናይ ውሽጢ ጸላኢኻ ስርርዕ ክትገብር ግን ብቕዓትካን ሓያልነትካን ምርግጋጽ እዩ ዝብሎ ኣነ። ከም ኣብ ተጋድሎ ሓርነት ኤርትራ ኮይንና ንሪኦ ዝነበርና ኣብ ዝሓለፈ ከም በዓል ሕድራይ ዝገልጽዎ ዝነበሩ ኣብ ውሽጢ ጸላኢ ኮይኖም ምስቲ ናይ ኣብ ጸላኢ ዝነበረ ሓይሊ ተሰማሚዖም ወይ እውን ወዲቦም እዮም እቲ ኩሉ ዓወታት ዝፍጽምዎ ነይሮም። ስለዚ ኣብ ጸላኢኻ ኢድካ ከተእቱሲ ዝነበረን ዘሎን እዩ። ኣብታ ናይ መዓሾ ክንኣቱ ግን እቲ ናይ ገለ ብጾት ዝበላ መዓሾ እዚ ናይ ግድን ይረኣ ኣረኣእያታት ዝኾነ ይኹን ምስ ግዜስ ክትልወጥ ክትክእል ኣለካ። ምስ ግዜ ዘይልወጥ ሰብ እሞ ከዓ ኣነ ምእንቲ ገብረ ብርሃን ወይ ምእንቲ ክስቶ ዝበሃል ነገር፣ ገብረ ብርሃን ስዉእ ከም ስዉእ ፈልጦ፣ ከም ካልኦት ኩሎም ስዉኣት ፈልጦ። ናይ ኩሎም ስዉኣት ውጽኢት ግን ነጻነት ረኺብና ኢና። ኣብ ትግራይ ሰዋ፣ ኣብ ውሽጢ ኢትዮጵያ ሰዋ፣ ኣብ ውሽጢ ኤርትራ ሰዋ፣ ስዉእ እዩ። ብደረጃ ስዉእ ውጽኢት ናቶም ነጻነት ረኺብና ኢና። ኦኬ። ሓንቲ ከም ታሪኽ ክገልጻሲ ግርማይ ጠበቓ እሰምዕ እንድሕር ሃልዩ ምእታው ስኢኑ፣ ምእታው ስኢኑ እምበር ሕጂ ድውለለይ እንሲ ዘውኸኑ ዘሎ ብናይ ኢደ እንዳደወለ። ኦኬ፣ ቀጽል። ሓንቲ ታሪኽ ምእንቲ ንግርማይ ጠበቓ ከዘኻኽሮ፣ ድርቅና እውን ኣሃሲ ከም ምዃኑ፣ ድርቅናስ ኣሃሲ ከም ምዃኑ እዩ። ግርማይ ጠበቓ ኣብ ካርቱም ምሳና ኣብ ዝነበረሉ እዋን ኣቦ ወንበር ናይ ቤት ትምህርቲ ስዉኣት እዩ ነይሩ። ኣቦ ወንበር ቤት ትምህርቲ ስዉኣት ከሎ፣ ንሕና ነታ ናይ ቤት ትምህርቲ ስዉኣት ኣቦ ወንበርነት ናይ ግርማይ ጠበቓ ተጠቒምና፣ ኣብቲ ግዜ 750,000 ስደተኛታት ዝወከሉና ኢና ኢሎም ንኢትዮጵያ ኣትዮም በዓል ሊባኖት ራስ ገዝ ኢሎም ክእውጁ ከለዉ፣ ከም ዘይውክሉና ክንገልጽ ምእንቲ ነተን ኩለን ውድባት፣ ኩለን ውድባት ናይ ኤርትራ ብምኽንያት ናይቲ ምዕጻው ቤት ትምህርቲ ኣኪብና፣ ርእይቶኽን ግለጻ ኢልና ኣኪብናየን ነይርና። ኩለን ከኣ ርእይተአን፣ እዚ ሕጂ ናይ ሚኒስትሪ ትምህርቲ ዘሎ ሰመረ ርእሶም ነይሩ ናይ ህዝባዊ ግንባር፣ በዓል ቀለታ ናይ እንዳ ዓብደላ ነይሮም፣ እንዳ ዓጂብ ነይሮም፣ እንዳ ሳግም ነይሮም፣ ደምሃየ ነይሮም፣ ወዘተ። ኣብቲ እዋን እቲ ሲ ኣነ ከም ኣቦ ወንበር ኮይነ ነቲ ኣኼባ ናይ ተናህና ናይቶም ግዱሳት ሽማግለ ተባሂልና ዝነበርና ተወልደ ሃብተ እውን ነይሩ እዩ ምሳና። ኦኬ። ኩሉ ምስ ተጠቐምናሉ ሲ እቲ ድርቅና እየ ክሕብረካ ኖ ህዝባዊ ግንባር ኣብቲ እዋን እቲ ኣነ ኣንጻሮም ወይ እጸልኦም ስለ ዝነበርኩ ሰመረ ርእሶም መጺኡ ምስ ወዳእና ገብረሂወት ኢልኒ፣ እዛ ፊልም ሲ፣ ክልተ ፊልም ስኢልኩም ኣለኹም፣ ሕጂ ኣሕጺርና ንሕና ክንበኩም ሃበና ኢልኒ። ኣነን በየነ መሓርን ኔርና፣ ክልቴና ኣይንህበካን ኢና ኢልናዮ። ስለምንታይ ንህበካ? በሉ ኣብ ከምዚኣ ቤት ስእሊ ከይትሕፅብወን ካ ኢልና። ህልኽ ናቱ ኣብታ ቤት ስእሊ ከይድና ኣሕፂብናየን። ኣብታ ቤት ስእሊ ነሕፅበን ምስ ከድና፣ እተን ስእሊ ሓሪረን ኢሎምና። ሓሪረን ኢሎምና። ሰንቢድና። እዋ። ሕጂ ሓሪረን ኢልናዮም ንኽንህቦም ከለና፣ ንኹለን ሰነዳት ኢልና ክንህቦም ከለና፣ ሓሪረን ምስ በልናዮም ሰበረ ርእሶም ኢልናኩም ኮይና። እዚ ድርቅና እዚ ኸኣ እዩ ንዓና ዘጥፍኣና ዘሎ። እዛ ኣብዛ ቤት ስእሊ እዚኣ ዘለዉ ኣብ ካልእ ቤት ስእሊ ሕፅብዎ ተልናኩም፣ ንስኹም ህልኽ ጌርኩሞ ኣብኡ ኸድኩም። እዚኦም ኩሎም ምስራውያን እዮም። ኩሎም ከኣ ስሩዓት ናይ ደርጊ እዮም። ዝኾነ ይኹን ሰነድ ናህና እቃጽልዎ እዮም። ስለዚ ሰሚዕኩምና ነርኩም ተዝኾኑ ምተዓወትኩም ነርኩም። ወይ ኣሕፂብና ኸኣ ንሕና 36፣ 36፣ 72 ክንበኩም ኢልናኩም ኢና ኢልና። ሕጂ ድርቅና ወይ ንሃሲ ከም ምዃኑ ማለት እየ። ኦኬ። ካብ ፅልኢ ተበጊስና። ብዝኾነ ግን እታ ናይ መዓሾ ኣነ ክምልሰልካ፣ መዓሾ ደጊመ ሕጂ እውን ሰብ ክልወጥ ክኽእል ኣለዎ። ሰብ ዘይልወጥ ስቕ ኢሉ ደሪቑ ዝኸይድ ኣይዕወትን እዩ። ተቐኒየለይ። ኦኬ፣ ታንክ ዩ። ዌልካም። ዮናስ። ኦ፣ ሰላማት ናስ። ኣብ ላይ እንዳ ኣተኻ ሕጂ መን ኢኻ? ንዓይ ድኻ? እወ። ተስፋልደት እየ። ተስፋልደት ክጽበኻ፣ ዮናስ ኣሎ ቅድሜኻ። ሓራይ፣ ኖ ፕሮብለም። ዮናስ፣ ጎ ሄድ። ኦኬ፣ ሰላማት ናስ። ሰላማት። ሕቶ ነይራኒ ናብ ከማል። ኦኬ፣ ጎ ሄድ። ኣብቲ ክሳይ፣ ኣነ እኳ ብዙሕ ዝፈልጦ የብለይን፣ ግን ካብ ዘንበብኮ ወይ ሓደ ሰብ ብዛዕባ ታሪኽ ገለ ክገልጽ ከሎ፣ እዚ ኣብቲ ናይ ሕድሕድ ኲናት ኣብ መንጎ ጀብሃን ሻዕብያን ዝነበረ፣ ሕጂ እሱ እንታይ ይብል፣ ድሕሪ ምስሓብ ኣብ መንጎ ጀብሃን ሻዕብያን ብዙሕ ክስታይ ከም ዝነበረ፣ ምግድዳዕ ከም ዝነበረ ኣብቲ ናይ ወተሃደራዊ ኲናት ማለት እዩ። ድሕሪ ምስሓብ ዲኻ ትብል ዘለኻ? ጀብሃ እወ፣ ተደፊኣ ድሕሪ ምስ ወጸት? ምስሓብ፣ እወ፣ ቅድሚ ሻድሻይ ወራር፣ ቅድሚ ኦኬ። ሓምሻይ ወራር ገለ ቢሉ ማለት እዩ። ኣብቲ እዋን እቲ ሲ ክልቲኦም፣ ብዙሕ ተጻብኦታት ከም ዝነበረ፣ ዋላ ምግድዳዕ ከማን ከም ዝነበረ እዩ ዝገልጽ። ሕጂ ሻድሻይ ወራር፣ ክመጽእ ከሎ፣ ሻድሻይ ወራር ብጣዕሚ፣ ከቢድ ከም ዝነበረ፣ ኣስጋኢ ከም ዝነበረ እዩ ዝገልጽ። ሕጂ እቲ ነቲ ሻድሻይ ወራር ክንምክቶ እንተ ደኣ ኮይንና፣ እቲ ዘስግኣና ሓይሊ፣ ሓይሊ ናይ ጀብሃ ማለት እዩ፣ ንሱ፣ ከይኣለና ዋላ ሓንቲ ክንከላኸል ኣይንኽእል ኢና ኣብ ዝብል መደምደምታ ከም ዝበጽሑ፣ ነዚ ሓይሊ እዚ ክንኣልዮ እንተ ደኣ ኮይንና፣ ምስ ወያነ ብሓንሳብ ኮይንና ክእለ ኣለዎ ኣብ ዝብል ደረጃ በጺሖም፣ ምስ ወያነ ተሰማሚዖም፣ እዚ ሓይሊ እዚ ክእለ ኣለዎ ተባሂሉ፣ ቅድሚ ሻድሻይ ወራር ምምጽኡ ማለት እዩ፣ ኣንጻር፣ ማለት ኣንጻር ተሓኤ ኲናት ከም ዝጀመሩ ይገልጽ ማለት እዩ። ትሩ። ሕጂ ተሓኤ ወጺኦም፣ እቲ ሜዳ ከም ዝተቋጻጺሮም፣ ሻድሻይ ወራር እውን፣ ምስ ወያነ ኮይኖም፣ እቲ ነገር ጠጠው ከም ዘበልዎ ይገልጽ ነይሩ ንሱ። እወ። ሕጂ ኣነ ንከማል ክሓቶ ደልየ ዘለኹ ሲ ቅድሚ ሻድሻይ ወራር ዝነበረሉ ኣብ 80፣ 81 ከመይ ነይሩ እቲ ኩነታት ኣብ መንጎ ጀብሃን ሻዕብያን ብናይ ወተሃደራዊ ማለት እየ ምግድዳዕ ነይሩ ድዩ? ከመይ ነይሩ? እዚኣስ ከመይ ትሪኣ ንስኻ? ኦኬ፣ መግለጺ ከማል። ገለ። ኦኬ። ናይ 80 ዝብሎ ዘሎ እቲ ንሕና ማእሰርቲ ዝነበርናሉ እዩ ዝኸውን። ወይ ብድሕሪኡ እንድሕር ኮይኑ ከዓ እቲ ውግእ ሕድሕድ ኣቲናሉ ዝነበርና ምስ ህዝባዊ ግንባርን ምስ ወያኔን እዩ። ስለዚ ንሳቶም ብዝኣወጅኦ እዩ እቲ ኲናት ኣንጻር ተጋድሎ ሓርነት ኤርትራ ተወሲዱ። እቲ ኣብ መንጎአን እንታይ ርኽክባት ወይ እንታይ ውዲታት ነይርዎ ዝብል ኣነ ብንጹር እዚ ነይሩ ክብሎ ኣይክእልን እየ። እቲ 80 ህዝባዊ ግንባር ምስ ወያነ በቃ ኣዋጃቶም ኣዊጆም ሰፊሕ ወራር ኣብ ተጋድሎ ሓርነት ዝወሰድዎ እዩ። ካብኡ ንንዮ ንሳቶም ምሕዝነቶም ኣደልዲሎም ክልቲኦም ይጓዓዙ ነይሮም። ክሳብ ዳሕራይ ኣብ ኲናት ዝኣተውሉ ዋላ ንሃገር ዝረከሙሉ እዩ። እዚ እየ ዝፈልጥ ኣነ። ዮናስ ኣለኻ ዲኻ? እወ፣ እወ፣ እሰምዕ ኣለኹ። እወ። እወ፣ ግን እታ ሻድሻይ ወራር ሲ ከመይ፣ ጀብሃ ነይራ እንተትኸውን፣ ፍርሃት ነይሮም ኣብ ልዕሊ ጀብሃ፣ ምናልባት ብድሕሪት፣ ንውጋእ ኢና ገለ መልሳት ዝብል ወይ ክንግዳዕ ኢና ዝብል ክሳይ ነይርዎም። ሕጂ እሞ ዮናስ እንተተረዲእካ ጃስቲፋይ ዲኻ እወ። ትገብሮ ደሊኻ ዘለኻ? ኖ፣ ኖ፣ ጃስቲፋይ ዲኻ ንኩን ዝብሎ ዘለኹ። ኣነ እኳ ኣይነበርኩን፣ ግን ሲ፣ ከማል ኣብቲ እዋን እቲ ኣብኡ ስለ ዝነበረ፣ ከመይ እዚ ዓይነት ቲዮሪ ብመግለጺ ገለሲ ማዕረ ክንደይ ሓቅነቱ ንምግላጽ እዩ እምበር ኣነ ወላ ሓንቲ ንሱ ስጋዕ እቲ ዝነበሮ ኣብ ቤት ማእሰርቲ ነይሩ፣ እዚ 80፣ 81 ትብሎ ዘለኻ። ግን ኣይ ቲንክ ጽቡቕ ኣለኻ። ኣብ መንጎ ናይ ጀብሃ ነበርን ኣብ መንጎ ሻዕብያን ምትፍናን ከም ዝነበረ፣ ጀብሃ እውን ኣይኮነላን ደኣ እምበር፣ ተሰሪዓ ከም ብሓድሽ ነብሳ ሃኒጻ ንሜዳ ኣትያ ክትዋጋእ ደላ ከም ነበረት ፍሉጥ እዩ ነይሩ። እወ፣ እወ። ምናልባት እዚ ከስግኦም ምኽእል ነይሩ ኸውን፣ እንድሕር ሓቢሮም ሰሚሮም ጀብሃ ምስቲ ሓይሊ ዝነበሮም ተመሊሶም ዕንቅፋት ክኾኖም ይኽእል እዩ። በቲ ሓደ ሸነኽ ከኣ ሻዕብያ እውን ኮ ብኢትዮጵያ ተዳኺማ እያ ነይራ። ወያነ ሓይሊ መጺኡ እንተዘይሕግዛ ነይሩ ምተዳኸመት ነይራ ጸቢቓ ማለት እዩ። ተዳኸመት ነይራ፣ ጽቡቕ ኣለኻ። ያ፣ ስለዚ እዚታት እዩ ዝኸውን እዩ ዝብል ኣነ። እወ፣ ገብረሂወት እውን ዓንቶይ ጠቒስዋ ነይሩ፣ ቁሩብ ተረዲኣኒ። ሕራይ፣ ሕራይ። ሕራይ። ታንክ ዩ ዮናስ። ሕራይ። ኦኬ፣ ተስፋልደት። መርሓባ፣ መርሓባ። ሰላም መጀመርያ ዝኾነ ኮይኑ፣ ሰላም፣ ሓንሳእ፣ ሓንሳእ። ኣብ ላይን ዘለኻ ሕጂ መን ኢኻ? ተኽለ። ተኽለ። ኦኬ፣ ክትጽበ ኢኻ፣ ተስፋልደት ኣሎ ቅድሜኻ። ደሓን ሕራይ ዶ? የስ። ወ። ኦኬ። ጎ ተስፋልደት። ኦኬ፣ ርእይቶ እየ ክህብ ዝኾነ ኮይኑ፣ ሰላም ብጻይ ጀማ ከማል ዘይቀልዓለም፣ ሰላም ናዝ፣ ሰላም ኩልኹም ኣሕዋት ተሳተፍቲ። እንታይ እየ ክብል ብሓጺሩ፣ ስማዕ ኣለኹ? ሰማዕካ ኣለና። እወ። እንታይ ርእይቶ ክህብ መስለኩም? ኣብ ክልተ ነገር ዘተኮረ እዩ። እቲ ሓደ፣ ኣብቲ ብና ዝተጀመረ ሕቶ ናይ ወታደራዊ ቤት ጽሕፈትን ናይ ጸጥታን ድኽመታት ደምጽኦ እዩ ንጀብሃ ኣውዲቕዋ ዝብል እዩ። በቲ ሓደ ወገን ከኣ ናይ ገብረሂወት ከኣ ውሽጣዊ ኩነታት እዩ ቀንዲ ወሳኒ ዝብል እዩ እሞኒ፣ ኣነ ኣበይ ከስምር ደሊ ብሓጺሩ፣ ንሓደ ሰልፊ፣ ንሓደ ውድብ ደዳኽሞ ቀንድን ቀዳማይን ውሽጣዊ ኩነታት እዩ ብሓጺሩ። ሕጂ እቲ ቀንድን ቀዳማይን ውሽጣዊ ኩነታት ኮይኑ፣ ካልእ ግን ንዕኡ ዝሕግዝ ከኣኒ ዓበይቲ ውዲታት ካብ ናይ ህዝባዊ ግንባርን ወያኔን ምሕዝነት ክሳብ ናይ ኢትዮጵያን ናይ ስዑድያን ናይ ኣሜሪካን ኣእዳው ዝነበሮ ነዊሕ ኣእዳው ናይ ጀብሃ ናይ ዘይምህላው ከም ሓደ ሜይንስትሪም ናይ ቃልሲ ከም ሓደ ገስጋሲ ሓይሊ ኣብቲ ዞባ ስግኣት እውን ስለ ዝነበረ፣ እዚ ሕጂ ተበጺሑ ዘሎ ናይ በዓል ስዑድያ ኣእዳው ንበዓል ኢሳያስ ንምሕያል ኣብቲ ግዜ እቲ እውን ንጀብሃ ንምድኻም ተራ ተጻወተ ምዃኑ ታሪኽ ንባዕሉ ሕጂ ጸሓይ ቀትሪ ገብሮ ኣሎ፣ ብሕጽር ዝበለ ክብል እየ ዝደሊ። ምኽንያቱ ዝኾነ ነገር ሰንሰለታዊ እንታይ ሽሙ ኣለዎ ማለት እየ፣ ኮንቲኒቲ ኣለዎ። ስለዚ ካልኣይ ከኣኒ ህዝባዊ ግንባር ኣብ ጀብሃ እትያ ነይራ ዶ ዝብል፣ እትያን ፈረቓን ኣብቲ ናይ 77 ምንቅስቃስ ንምባል እየ። ከም ኣብነት ብደንካልያ፣ ደንካልያ ዋላ ደኣ ይንበር እምበሪ፣ ቺፍ ኣብርሃም ሓድጉ ቤተሰበይ እዩ። ኣብ 75 ግን ኣብ ከሰላ ረኺበ ነይረ ድሕሪ ጉባኤ። ሕጂ ኣለዎ ነይርዎ ድብል ኣይኮንኩ፣ ክብል ደልየ ኣይኮንኩሲ፣ ምስ ህዝባዊ ግንባር፣ ምስ ህዝባዊ ሓይልታት ኣብቲ ግዜ እቲ ኣብ ሳሕል ከም መራሕ በጠለኑ ተሓ ዝነበረት ኮይኑ፣ ይራኸብን ይጸሓሓፍን ከም ዝነበረ ኣብ ኣኼባ ኣብ ከሰላ ዝሰማዕክዎ ኣሎ። ሕጂ እዩ ከም ክንብል ኣለኹ፣ ግን ፖሲቢሊቲ ማለት እየ ብሓጺሩ። ካልኣይ ፖሲቢሊቲ፣ እታ ኣቀራራቢ ሽማግለ ናይ ህዝቢ ዝነበረት እውን ኣብ ዓዲ ገብራይ መምህር መን ዓንደማርያም ዝበሃል እዩ፣ ወልደየሱስ ዓንደማርያም ዝበሃል ዝመርሓ ዝነበረ እውን ሰሪዖማ፣ ናይ ህዝቢ ኣቀራራቢ ሽማግለ ክንሳ ናቶም ሳይሆን ትወስድ ሰሪዖማ ማለት እዩ። ሳልሳይ ነገር ምሳና እውን ዝነበረ ጀሪዕ ንብሎ እውን ኣብ 961 ዝነበረ እውን ነቲ ሓይሊ ዝመርሓ ዝነበረ ካብ መስመር ምስ ወፀት ናይ ህዝባዊ ግንባር ኢድ ነይርዎ። ሕጂ እቶም ብዙሓት ኣይነበረና እንተበልና ኣብ ምስ በዓል ገብረሂወት ይኹን ምስ ኩሉ ክሰማማዕ እየ ብሓጺሩ። ሕጂ እቶም ኢድ ዘይነበሮም ከዓ ዝያዳ ግዳያት ኮይኖም እንተበልና ክሰማማዕ እየ። እዳው ናይ ህዝባዊ ግንባር ግን ነይሩ ብሕጽር ዝበለ። ካብኡ ሓሊፉ እውን ኣብ ኣቑርደት እውን እዚ ሕጂ ናይ ምልመላ ሓላፊ ኮይኑ ዘሎ ድሕሪ ድሩዕ፣ ሽሙ ሓጉዝን መን ሽሙ ናይ ብርጌድ 77 ካድር ዝነበረ ኣሕፈሮም ተወልደ። ኣሕፈሮም ተወልደ እውን፣ እወ፣ ኣሕፈሮም ተወልደ እውን ኣብ ኣቑርደት ኮለና ኣብቲ ስዉእ ስልጣን ዝበሃል ሕክምና ናይ ኣቑርደት እንከሎ ሓሚሙ ኣብኡ ተዓቂቡ ነይሩ። ናይ ህዝባዊ ግንባር ወረቐት ኣብቲ ዓራት ደቂሱ ከሎ ጸኒሓቶ። ኣብዚ ዓዲ ኣላ፣ ኣብዚ ኣነ ዘለኹዋ ዓዲ ኣላ፣ ሽማ ክጠቕስ ኣይደልን እየ። ግን ነርስ ዝነበረት ኣብቲ ግዜ እቲ ክትኣርዮ ከላ እታ ወረቐቱ ሒዛታ። ኣሕፈሮም እንታይ ደኣ እዩ ምስ በለቶ፣ ነዚኣ እንተ ደኣ ኣውፂእኽያ ኣነ የለኹን ንስኺ ኸኣ የለኹን ኢልዋ። ኣብዚ ዓድና ንሳ ማለት እዩ ብሓፂሩ። ካብኡ ሓሊፈ ደሴ ክኸይድ እየ። መታን ኩሉ ሕፂረ ክነግረኩም እቲ ፖሲቢሊቲ ከመይ ከም ዝነበረ። ጅግና ዘካርያስ ንጉሰ ክቕተል ከሎ ኣብ ደሴ ብጀካ እዚ ናይ ዓንደኣብ ገብረመስቀል ዝበልኩሞ ሽጉጥ ማሽጉጥ ኣብ ውሽጢ ተመሃኤ ተወዲባ ነቲ ጉዳይ ተወሃሃደት ምስ ኣብርሃለይ ክፍለ ኮይና ፍረወይኒ ትበሃል ዓዳን ስድራኣን ንፈልጦም። ስለዚ ህዝባዊ ግንባር፣ እዚ ናይ ኢሳያስ ጉጅለ ነቲ ሜይንስትሪም ናይ ቃልሲ ናይ ህዝቢ ኤርትራ ከጥፍእኒ ንዝቃወሞ ከጽንትኒ መታን ኣብ ድላዩ ክበጽሕ ዘይገበሮ ውዲትኒ ዘይሰርዖ ውደባን ዘይመወሎ ምወላን ኣይነበረን ኣብ ውሽጥን ኣብ ደገን እየ ክብለኩም ዝደሊ እሞኒ። ሕጂ እዚ ናይዚ መረጋገጺ ከኣ እንታይ ኢልና እዚ ሕጂ ተበጺሑ ዘሎ ክድዓት እኮ እቲ ንጀብሃ ዝጀመረ ክድዓት እዩ። ጀብሃ ከም ሓደ ጽፉፍ ነይሩ፣ ፐርፌክት ነይሩ ንምባል ዘይኮነሲ፣ ጀብሃ ምስ ኩሉ ጉድለታቱ ሓደ ልሉይ ሃገራዊ ሓይሊ፣ ሃገራዊ ረኣእያ፣ ኣብ ሃገራዊ ሓድነትን ደሞክራሲያዊ ክስታይን ዝኣምን እዩ ነይሩ። ስለዚ ንጀብሃ ከየጥፋእካ ድልዱል ሃገራዊ ሓይሊ ክትገብር ኣይትኽእል፣ እቲ መደብካ ከተዕውት ኣይትኽእልን ኢኻ ክብል እየ። ኣብዛ ናይ ሕጂ ዝበላ ዮናስ ከኣኒ ኣብ ክንዲ ጭኽ ኢልና ኣብታ ሻዕብያ ዝብልዋ ኩሉ ግዜ ሻድሻይ ወራር፣ ሻድሻይ ወራር ትበሃል፣ ካብ ሓደ ክሳብ ሽዱሽተ ክትመብጻሕካ እኮ እቲ ቀዳማይ ወራር ኣየናይ ምዃኑ ኣይፈልጦን እየ እምበር፣ ናይ ሓባር ስምምዕ እኮ ምስ ህዝባዊ ግንባር ብወግዒ ፍርቂ ሚልዮን ሰራዊት ዕጢቑ ወተሃደር ብደንካልያን ብኣኮሎግዛይኒ ብኦም ሓጀርኒ ብጋሽ ንክኣቱ ምዃኑ ተሰማሚዕና ሓቢርና ክንገጥሞ ናይ ሓባር ውዕል ብደረጃ ናይ ሓባር ናይ ፖለቲካን ናይ ወተሃደር መሪሕነት ነይርና እዩ። ተሰሪሕሉ እዩ። ስለዚ ወራር ክኣቱ ከሎ፣ መገዲ ከተሕዞ ስለ ዘለኹ እየ። ወራር ክኣቱ ከሎ ኣብ ሳሕል ኣይኮነን ጀሚሩ፣ ብዶባት ኤርትራ እዩ ኣትዩ፣ ብደንካልያ ኣትዩ፣ ብጉርሱማይ ኣትዩ፣ ብዓዲ ዃላ ኣትዩ፣ ብመረብ፣ ብሽረ ብእንዳስላሴ ኣቢሉ ከኣኒ ብሻምብቆ ኣትዩ፣ ብኦም ሓጀር ኣትዩ። ኣብዚ ኩሉ ዶባት እዚ ከኣኒ ጀብሃ ንበይና እያ መኪታቶ። ስለዚ እቲ ኤክስኪውዝ ሎጂካል ክኸውን ከሎ ምቕባሉ ጽቡቕ እዩ። ሎጂክ ጎድሎ ከሎ ግን ምኽንያት እዩ። ንዮናስ እንተኾይንካ፣ ሕጂ እንታይ ንግበር ጥራሕ ይኹን። ሕጂ ሲ ካብቲ ኩሉ ጌጋ ተማሂርና ከም ህዝቢ ኤርትራ መጠን ጀብሃን ሻዕብያን ዘይብሉ ህዝቢ ኤርትራ ብምሉእ ዝተጠልመ ጀብሃ ምጥላም ሻዕብያ ተጠሊማ፣ ሻዕብያ ከዓ ንርእሳ ተጠሊማ። ጋዝ ናይ ሻዕብያ። ሕጂ ንሕና ከም ህዝቢ ሓንቲ ኮና እንታይ ንግበር፣ ከመይ ጌርና ሃገርና ነድሕን፣ ጸላኢና ከበለለና ዝብል ጉዳይ ዝተስመርናሉ ዝሓሸ ስምዓኒ። ወድሓን ከማን ውሕድ እንተኾይኑ ቅሬታ። ናይ ዮናስ ከይከድካ ከለኻ ፍልጠት ንምድላብ ክፈልጥ ደልየ እዩ ዝሕትኡ ነይሩ። ብኻልእ ኣይኮነን ከም ዝበሃል ነይሩ እሞ ከመይ እዩ? ኦኬ፣ ቴንክ ዩ ተስፋ ልደት። ተረዲአ፣ ደሓን ተረዲአ ኣለኹ። ነቲ ኔጋቲቪቲ ኮነ ርአ ግን ሲ ሎጂካል ሲ እቲ ሻድሻይ ወራር ኣብ ሳሕል ነይሩ። ወራራት ግን ብዶባት ኣትዩ ንምባል እየ ከስምሮ ደልየ፣ ከም ዘይኮነ እቲ ሓቂ ከብርሃሉ እየ ደልየ። ኦራይት፣ ቴንክ ዩ። ቴንክ ዩ። መን ኢኻ ኣብ ላይን ዘለኻ እሞ? ተኽለ። ተኽለ፣ ሓንሳእ እሞ ጽንሓኒ። ሓንቲ ናይ ገንዘብኩም ዘረባ ግደፉ፣ ኣጥፋእ እቲ ማይክሮፎንካ ዓውና። ኣብ ላይን ዘለኻ። 15 ዓመት ገይረ ኣብ ኪዳነይ ምውላድ ኣቢኒ ኢላ። ሓውና ኣብ ላይን ዘለኻ መን ኢኻ? በቃ፣ ኣነ ኮነ ኢለ ገይረ፣ ዝተቐለዉ ኣለዎ። ሃሎ። ኣብ ክትምርዖ ከላ ገነት መፂና። ሃሎ። ኣብቲ ላይን ኣቲኻ ዘለኻ መን ኢኻ? ስዩም እየ ናዝ። ስዩም ተኽለ ኣሎ ቅድሜኻ፣ ትጽበየኒ ኢኻ። ኦኬ። ተኽለ፣ ጎ ሄድ። ግን ኮምፒውተር ገለ ከፊትካ ኣለኻ፣ ኣጥፋኣያ ኢኻ በጃኻ። ስዩም። ኦኬ። ያ፣ ሚት ግበራ። ተኽለ፣ ጎ ሄድ። ግርም፣ ግርም። እንታይ ክብል ደልየ፣ ቀዳማይት እኳ ንከማል እያ። ከማልሲ፣ እንታይ ኢሎም ኣብዚ ኣሜሪካ ሲ፣ እተን ዝዓበያ ሰርች ኢንጂንስ ኣብ ኣሜሪካ ሲ 10 ኣለዋ። ሕጂ ሲ ንከማል ማ መበል 11 ገይረዮ ኣለኹ ማለት እየ። You know፣ በዓል ጉግል፣ በዓል ቢንግ፣ ያሁ፣ ask.com። ኣክንዲ ask.com፣ ኣስክ ከማል ክብሉ ነይርዎም ማለት እየ። AOL፣ whatever። ከማል ባንዴራ ካልእ ሓደ በጺሓ በል ብተኽለ ሕጂ። No, no, I'm sorry. ከመይ ገይሩ ኩሉ እዚ ክዝክሮ ክኢሉ? ኣብ ምን ሕድራይ እንዲቲ ክሕዝ፣ ናይ ከማል ግን፣ I don't know እንታይ ዓይነት ሓንጎል ኣለዎ ክርዳእኒ ክእልኒ። Anyhow፣ ኣብ ሕቶይ ክኣቱ። I think እዚ ተኣፋፊ ሕቶ ክሓትት፣ ምክንያቱ እታ ናይ ናይ ደንከል ናይ የሚን ሰጊርኩማ ከይድኩም። ሕጂ ኣብኣ እታ ሕቶ፣ እተን ሕቶታተይ ኣብአን እየን። ኣሕጽር ኣቢልካ ሕተታ። እቲ ጉዳይ፣ እቲ ናይ የሚን ኣብ እስር ቤት ከለኻ ድዩ ተፈጺሙ? ሓደ። ካልኣይ፣ ሓንሳእ እሞ፣ ንሶም የዛርቡ። ስዩም፣ ኣነ ሰምዕ እምበር ኣለኹ። ስዩም፣ ኮምፒውተርካ ተኸፊቱ ኣሎ። ኣብ ድሕሪት ትዛረቡ ዘለኹም ንሰምዖ ኣለና። ፕሊዝ፣ ኮምፒውተርካ ሚት ግበሮ። እንድዒ፣ ቀጽል እሞ ተኽለ። ሕጂ ኣብቲ ናይ የሚን ናይ ደንከል ስጉምቲ ተወሰደ እኳ፣ በዛ መኹባዕቲ ሰውራና ትብል ባሻይ ዝገጠማ ግጥሚ ዝተደረፈት፣ እቲ እዮብ ደሪፍዋ መስለኒ፣ ብኡ ኢና ፈሊጥናያ። እንተዘይኮነ ሓፋሽ ናይ ተጋዳላይ ናይ ጀብሃ ዝነበረ ኣብ ደንከል ስጉምቲ ተወሲድሎም፣ ንምንታይ ተወሲድሎም፣ እንታይ እዩ እዚ ዝፈልጥ ሰብ ኣይነበረን። ኣብቲ ድሒሩ ዝጸንሐ ግን ዓበይቲ ወለዲ ናይ ዓሳውርታታት ኣብ 10 ድዩ ማለተይ፣ ብጣዕሚ ሕጉሳት ኣይነበሩን። ንጀብሃ እውን ኮኒኖማ። ምኽንያቱ እቶም መብዛሕትኦም ዝተቐትሉ ደቂ ዓሳውርታ ስለ ዝኾኑ። ኣብ ሳልሰይቲ ሕቶይ፣ ኣሕመድ ናስር መልሲ ክህብ ከሎ ኣብ ጁን፣ ኣብ ኣገስት፣ እዞም 10 ዝተረሸኑ ኣብቲ May 22nd, 1978 እዮም። ኣሕመድ ናስር ኣብ ጁን፣ ኣብ ኣገስት 1978 ኣብ ሪፖርት ናይ ሊባኖስ ኣልሓውድያ ትብል ክህብ ከሎ እንታይ ይብል? እዚኦም ኣድሓርሓርቲ ንጀብሃ ዲሞክራሲያዊት ውድብ ከጥፍኡ ዝመጹ እዩ ይብል። And then ብኢራንን I think ካሜሮን እውን ዝሕገዙ ነበሩ፣ ናይ ፎሬነርስ ሓይሊ ዘእተዉ እዩ ዝብል። ሕቶይ፣ ናይ ብሓቂ ንጀብሃ ከጥፍእ ዝኽእል ሓይልን ዓቕምን ነይርዎም ድዩ? ኣብ ታሪኽ ድሕሪት እንድሕር ተመሊስና፣ ሰመረ ፍስሃየ እንታይ ይብል? ንጀብሃ ሻዕብያ ይኹን ወያነ ይኹን ኢትዮጵያ ይኹን ሰለስቲአን ተደሚረን ጀብሃ ክትጠፍእ ኣይምኸኣለትን። እቲ ቀንዲ ጀብሃ ከጥፍኣ ዝኸኣለ ግን እቲ ናታ ናይ ውሽጢ እንታይ ሽሙ ድኽመታት እዩ። ብፍላይ ናይ መሪሕነት። ስለዚ ኣብቲ መሪሕነት ሕጂ ዓንተ ክትዛረቡ ከለኹም፣ ኣነ በረዳዳኣይ እንታይ እየ ዝብል፣ ጀብሃ ክትጠፍእ ዝኸኣለት ይብሉ ገለ ጀብሃውያን፣ ቀዳማይ ፋሉል፣ ካልኣይ ደንከል፣ ሳልሳይ ሻዕብያ ኣብ ውሽጢ ጀብሃ ኣትያ ስለ ነበረት፣ ራብዓይ ድማ ቀንዲ ናይቲ መሪሕነት ናይ ሻዕብያ ስሩዓት ስለ ዝነበሩ እዮም ይብል። ስለዚ ኣብዛ ናይ ደንከል እዞም 10 ተረሺኖም ዘለዉ ሽሞም እኳ ኣለኒ። ቅኑዕ ዶ ነይሩ ትብል? ኣይቅኑዕን። ኦኬ። ኣሕመድ ናስር ከ ሓላፍነት ክስከም ይግብኦ ዶ ኣይግብኦን? እዚኣ ወዲሓንካ ከማን። ታንክ ዩ ተኽለ። ነዋሕ እያ እታ ሕቶ። ሳማራይዝ ጌርካ ክተቕርባ እንተኾይንካ፣ ከማል። ከቕርባ ግን ንስዩም ዕድል ዘይትህቦ፣ ካብ ስዊዘርላንድ ይመስለኒ ዝድውል ዘሎ። እወ፣ ኦኬ፣ ስዩም ዕድል ንሃቦ። ንሱ ኸዓ ወፂኡ ባዕሉ። ንሱ ኸዓ ዕድል ሃቦ ትብል፣ ሕራይ እናበልና ወፂኡ። ኦኬ፣ ኣብታ ናይ ተኽለ ተመለስ ምናልባት። ኣቐዲመ ክቡራን ሰማዕትና፣ እቲ ንጽባሕ ሰንበት ንረድኢ ክፍለ ባሻይ ከነምጽኦ ኢልና ዝነበርና፣ እቲ ኩነታት እንዳተሰሓበ ስለ ዝኸደ፣ ዝመጽእ ዘሎ ሰንበት ናይ 1 ሰዓት ዝኸውን፣ ከማል እብራሂም መደምደምታ ሓጺር ርእይቶ ሂቡ፣ እቲ 2 ሰዓት ምሉእ ከኣ ብዛዕባ ዝህሉ ኩነታት ክኸውን እንከሎ፣ ንረድኢ ባሻይ፣ ንረድኢ ክፍለ ግን ኣብታ ሓንቲ ትመጽእ ዘላ ሰሙን ከነሰጋግሮ ኢና ማለት እዩ። ኣብ ላይን ዘእቱኻ ሕጂ መን ኢኻ? ኣብ ላይን ዘለኻ? ንዓይ ዲኻ? እወ፣ መን እሞ ኣሎ ካልእ? መን ክብል? ስዩም እየ፣ ስዩም። ስዩም፣ ሕራይ ወጺኻ ንጸኒሕካ ሓንሳእ ጽናሕ። ኣብ ላይን ዘእቱኻ ሕጂ መን ክብል? ኣነ ሕድራይ። ሕድራይ ተጸበየኒ። ስዩም፣ go ahead። ሕራይ። መጀመርታ ሰላም ንኹልኹም። ሰላም። ካብቲ ዝነበረ ዘረባታት ብዙሕ እኳ ኩሉ ኣይወዳእክዎን፣ ግን ገለ ሕጽር ሕጽር ዝበለ ገለ ዝሰማዕክዎ ነይሩ። እንታይ እዩ እሱ ኸዓ፣ ካብ ህዝባዊ ግንባር ወይ ካብ ተጋድሎ ሓርነት ኤርትራስ ናይ ህዝባዊ ግንባር ነይሮም እዮም ዝብል ጠርጠራ ማለት እዩ። እወ ነይሮም፣ ብርግጽ ነይሮም። መንበሪኦም ከ? ኣነ ዝፈልጦም ከማን ነይሮም፣ ካብ ሰሊሞም ኣብታ ዝነበርኩዋ ዝተመደቡ ነይሮም። ጸጥታ ምስ ፈለጥዎም፣ ነቶም ናትና ጸጥታ ናይ ከምዚ በዓል ስውእ ኣለም ማለት እዩ፣ ክሕዝዎም መደብ ምስ ገበረ፣ እቲ ወዲ ከኒና ውሒጡ መይቱ ኣብ ተኸረርየ። ስለዚ ሲ፣ ጸብጻባት ዝህብዎ እዮም። ንሳቶም ጸብጻብ ክህቡ እዮም ዝስልሙ ነይሮም ገለገለ ሰባት። ኣብቲ ላዕሊ መሪሕነት ከይተረፈ ከማን ነይሮሞም እዮም። ስቕ ኢልካ ዘለኻ ተቀጣዊ እዚ። ዋላ ኣብቲ ዓበይቲ መሪሕነት፣ እቶም ዓበይቲ ሰባት እውን ነይሮሞም እዮም፣ ሰብ ኣብቲ ክፍሊ መሪሕነት። ኤግዛክት፣ ጽቡቕ ኣለኻ። ጽቡቕ ኣለኻ። ስለዚ ሕጂ እዚ ምንም ኣየካትዕን እዩ። እቲ ንዓና ንምጥፋእ ኢሉ ዝተገብረ ኣብ መንጎ ወያነን ኣብ መንጎ ህዝባዊ ግንባርን ከዓ ናይ ቀደም ሕልሞም እዩ። ናይ ሽዑ ዝመፀ ሕልሚ ኣይኮነን። ኣብ ሸደም ዝተባህለ ሓልሓል ወፂና፣ እታ ብርጌድና ኣብኡ ከለና ኣብ ሓደ ርባ ሓንቲ በጠሎኒ ናይ ወያነ ከበደ ዝበሃል ዝመርሓ ኮይኖም ኣብቲ ቦታ ኮፍ ኢሎም ነይሮም። ሕጂ እቶም እቲ ናይ ትግረ ኣብኡ ዘለዉ ይሕብሩና፣ ናትና ሰባት ኣይኮኑን ኢሎምና። ብደይ ዋርድያ ከዓ ይሰፍሩ። ኣቲና ከዓኒ መላስ ኣውያት ዘይብሎም ከዓ ለቒምናዮም ኣብኡ ማለት እዩ። ኮቦሮ ጀረካን ገይሮም እንዳተፃወቱ ክራር ማለት እዩ። ኣብ ሸደም ዝተባህለ ቦታ እዩ ሕጂ እዚ። ስለዚ ሲ እቲ መደብ ናይ ነዊሕ ዕላማ እዩ ነይሩ። እቲ ጀብሃ ዝበሃል ግን ፈጺሙ ኣየጽንዖን ነይሩ ክብል ዝደፍር። ኣብ ነንሕድሕዱ ክተሃላለኽ ደኣ እዩ ዝኸይድ ነይሩ እምበር ኣየጽንዖን ነይሩ። ሓቂ፣ ያ። ካልኣይቲ ከግፍሓልካ ምእንቲ ብዛዕባ መመን ገለ ክዛረብ ሰሚዐዮ ነይረ ሓደ እንድዒ ግርማይ ድዩ ገለ ዝተባህለ። ብዛዕባ መን? መመን ዝተባህለ ኣብ መመን መዓስከር ከምዚ ኢሉ ተሰዊኡ ገለ ዝብል፣ ገለ ሰሚዐ ነይረ፣ ብንጹር ኣይሰማዕክዋን። ሕራይ። ኣብ መመን መሬት ሶዳን እዩ። እታ ቦታ እቲኣ ሰብ ዝበሃል መስዋእቲ ይከፈልናን። ደቂሾም ጸኒሖምና ሓደ ሓሙሽተ ሽዱሽተ ኮኑ ወተሃደራት ናይ ሶዳን ለይቲ እዩ። ኣብታ መዓስከር እትው ተበልና ናይ ሶዳን ጸኒሖምና ንህዝባዊ ሓይልታት ክንሃርም ኢልና ኢና ኣቲና። ማንም ሰብ ከኣ ኣየሰዋእናን ኣብኣ ማለት እዩ። ኦኬ። ኣብኣ ሓሊፍና ፍስሃየ በሃል እዩ ካድርና ነይሩ፣ ሽዑ መራሒ ክስታይ ኢሉ መጺኡ ካብ በዚ ናይ ቁጽሪ 9 ነይሩ፣ ቁጽሪ 10 ነቲ መስርሕ ናይታ በጠሎኒ ኣይፈልጦን ነይሩ፣ ያላ እንታይ ዳ ኢሉና ንኸይድ ማለት እዩ። ከድና ንሓሸነት ንቐርብ ማለት እዩ። ኣብ ሓሸነት ምስ ቀረብና ብምልእታ እታ ሓይሊ ንሕና ኣነ ዝነበርኩዋ ትድምሰስ ማለት እዩ። ዋው። ብሓይሊ ናይ ሻዕብያ ድዩ? ብሓይሊ ናይ ሻዕብያ ድያ ትድምሰስ ዘላ ወይስ? እወ፣ ናይ ሻዕብያ ህዝባዊ ሓይልታት ማለት እየ። እወ። በዓል ስውእ ኤለ ዝተሰውኡሉ መዓልቲ ማለት እዩ። ዋው፣ ያ፣ ያ። እወ። ስለዚ ሕጂ እቲ ብሩህ ብሩህ ክኸውን እየ ዝሕብረካ ዘለኹ፣ ሕጽር ሕጽር ዝበለ እሞ፣ ስለዚ ብዙሕ ኣየካትዕን እዩ ከም ዝነበሩ። እቲ መንበሪ ከዓ ነቲ ውድብ ኣብ ማእከሉ ኮይኖም ከም ፍልሖ ዝበልዕዎ ዝነበሩ ሰባት ስለ ዝኾኑ ክብል ጥራሕ እየ ዝደፍር። የቐንየለይ። Thank you, thank you ስዩም። ነብስና ክንቅጭ ደሊና እንተዘይኮይና፣ ዳ ሻዕብያ ነይሮም ካብ ዝጅመር ኣትሒዝካ ነዊሕ ዓመታት፣ እዚ ዘከራኽር ብዙሕ የብሉን። ንገለገለ ሰባት ግልጺ ኮይኑ ከይረኣዮም ይኽእል እዩ። እታ ነገር ግን ሕጂ እውን እንዳበርሀ ዝኸይድ ዘሎ እዩ። ክሳብ ሕጂ ከዓ እቶም ምስኣቶም ዝሻረኹ ነበሩ፣ ሕጂ እውን ዓብዪ ቦታ ሒዞም ኮፍ ኢሎም ዘለዉ ሰባት እኮ ኣለዉ። ቅድሚ ናብ ሕድራይ ምኻደይ እንታይ ኣለካ? ርእይቶ ገለ ኣለካ ድዩ ከማል? ርእይቶ የብለይን፣ ግን ሕቶታት ናይ ተኽለ ኣለዋ። ኦኬ። ሕቶታት ናይ ተኽለ ነዊሕ እንድያ መወዳእታ ክንገብሮ። ኣብ ላይን ዶ እቶኻ መን ክብል ሕጂ? ኢሳቅ ኢኻ ብስወደን። መን ኢኻ? ኢሳቅ ስወደን። ኢሳቅ። ከመይ ትኸውን? ከመይ ቀኒኹም? ኦራይት። ሕድራይ ክዕምጸካ ዶ ሕጂ ኸዚ? እንዳ ንእሽተይ ትኸውን እያ ሕቶ ንኢሳቅ። ኦኬ፣ ኢሳቅ ቀጽል። ኦኬ፣ እምበኣር፣ ከመይ ቀኒኹም? ናዚ ብዛዕባ ናይ እገዳ እንዲ ሎማዓንቲ ዘሎ? ኖ፣ ብዛዕባ እገዳ ኣይኣተናን። ስለዚ ኣብ ገለ ብዛዕባ ኣብ ካሊእ ኢኻ ትሰምዕ ዘለኻ ማለት እዩ። ናይ እገዳ ኣይበጻሕናን፣ ንሕና ክመጽእ እዩ፣ ግን ሎም መዓልቲ ዘሎ ኣብ ናይ ደንካልያን ኣብ ናይ ጀብሃን ኣብ ናይ ሻዕብያን ኩነታት ዝነበረ ኢና ንዛረብ ዘለና እምበር። ደሓን፣ ንሱ ኣስተምህሮ ስለ ዝኾነ ደሓን ጸገም የለን። ደሓን ስምዖ። ኣብ እገዳ ዘሎ መስለኒ። ናይ እገዳ ካልእ ሰሙን ምናልባት ክመጽእ ኸውን እዩ፣ ሽዑ ንሰምዖ። ኦኬ፣ ሓንቲ ነገር ከመሓላልፋ ዘለኹላ። እወ፣ ብዛዕባ እቲ ዝበልኩኻ፣ እቶም ሰባት ናይ ኤርትራ ሕጋዊ ዝበሉ ሰባት ተዘራሪብና። ንሳቶም ዝብሉ ዘለዉ፣ ንሕና ትምህርትና ብኖርማል ዝኾነ ናይ ሃገር፣ ኣብቲ ናይ ዓዲ እምበር ኢንተርናሽናል ኮርስ ስለ ዘይብልና፣ ንትራይቢናል ጥራሕ ኢና ንሓትት፣ ከምዚ ናይ ብርሃነ ሓቲትናዮ ዘለና፣ ብዛዕባ ናይ እስር ቤት ዝገበርናዮ፣ እቶም ዝህቡና ዘለዉ ከዓ ዳኛታት ኣይኮኑን፣ ኦርጋናይዜሽን ስለ ዝኾኑ ሲ፣ ንስኻ ባዕልኻ እንተትወስዶ ዳይሬክትሊ እንተ ንሄግ ጽቡቕ ነይሩ ስለ ዝብሉ፣ ኣብ ሕጂ ንድዮ ንዓኻ ሓላፍነት ብቑ ኣለዉ። እወ፣ ደሓን፣ ከባቢ ዘለኹ ኣነ እንታይ እየ? ሞት ትስከማ ዲኻ? ከም ሕጂ ሰብ፣ ኣነ፣ እዚ ክመሓላለፍ ዘለኹ እንታይ መሲልካ? ኩሉ ሰማዒ ዘሎ ኣብዚ ሰዓት እዚ፣ እዚ ጉዳይ እዚ ህጹጽ ቦታ እንዲ ዝነግር ዘለኹ፣ ኢትዮጵያውያን ተሓቲቶም፣ እቲ ኣኽባሪ ሕጊ እንታይ ኢሉኒ? ንሕና ተኸሲስና፣ ንሕና ቀሪብና ብኢንተርናሽናል ኮርት ንፍርሞ ነገር የለን። እዚ ሰብኣይ እዚ ከዓ ዶክተር ኣብይ ዝበሃል ዘሎ ሰብኣይ ከዓ ግዝያዊ ደኣሉ እምበር ኣይተመርፀን፣ ክፍርም ኣይክእልን እዩ ንሱ። ንሕና እንተዘይወሲንና ክውሰን ስለ ዘይክእል፣ ንስኻትኩም ድሕሪ ከሲስኩምና ግን ንሕና ብሕጋዊ ክንሓቶ ኢና። ንኢትዮጵያ ኤርትራ ኣለካ ድዩ ንስኻ ዝሃቡኻ ማንዴት ንክትፍርም ብዛዕባ ኤርትራ ኣበይ ኣለካ ኮንስቲቱሽን ኢልና ክንሓቶ ስለ ንኽእል ሲ፣ እዚ ጉዳይ እዚ ንኩሎም ኤርትራውያን ንገሮም ስለ ዝበለኒ እየ ዝብል። Very good. Very ጽቡቕ፣ ጽቡቕ፣ እወ፣ ጽቡቕ። ሕጂ ንሳቶም እንታይ እዮም ዘለዉ? በዓል ኣብ ስዊዘርላንድ ዘለዉ 10 ዓመትና ኢና ሰሪሕና፣ ንሕና ግን ናይ ሕጊ ፍልጠትና ውሑድ እዩ፣ ክንድቲ ኣይኮነን ከም ትብሎ ዘለኻ ስለ ዘይኮነ፣ ባዕልኻ ገንዘብ እውን ፋይናንሻል ጸገም ኣለና፣ ክንከፍሎ ንኽእል ብዙሕ ስለ ዘሎ፣ ሕጂ ስዊድናውያን ግን እንታይ ኢሎም ኣለዉ? ዳዊት ኢሳቅ ዝበሃል ተኣሰረ ኣሎ ኣብ ስዊድን ዝነበረ። ነዚ ወዲ እዚ ክሰርሑ ብዙሕ ዓመት ሰሪሖም ስለ ዝኣበዮም፣ በዚ ጉዳይ እዚ ክንሕግዝ ስለ ዝበሉ፣ ሕጂ ንሬድዮ፣ ነዛ ናብታ ሬድዮ ዝብል ንኩሉ ኤርትራዊ ንክሰምዖ፣ እዚ ጉዳይ እዚ ብእገዳን ዘይእገዳን ዘይኮነ፣ ኩሉ ስራሕ ተሰሪሑ እዩ። ንሳቶም ዝሰርሕሉ ዘለዉ ኢትዮጵያውያን ስለ ዝኾኑ፣ እዚ መንግስቲ ናይ ኢትዮጵያ ከዓ፣ መንግስቲ ኣብይ እሱ እናኸደ ኣብ ሁማኒታርያን ኩሉ ተዓጽዩ። ሕጂ መሰል ናይዚ እንታይ ዘሎ መሲልካ? ንሕና ሃገርና ተበቲኑ፣ ሕጊ የብልናን፣ ሃገርና ይሸየጥ ኣሎ፣ ቦታና ይጠፍእ ስለ ዝበልና፣ ኣርባዕቲኦም ዝኸዱ መን እዮም? ምስ ስዑድያ፣ እታ ኢማራት፣ እንደገና ኢትዮጵያ፣ ተኸፈርሞም ዝመጽእ ካብ ሂማላያ ዝመጽእ ኣርባዕቲኦም ሰባት እዚኦም ክቐርቡ ስለ ዝኾኑ፣ ንሬድዮ ኤርትራ ሰማዕቲ ንክሰምዑ የቐንየለይ። እቲ ዝሓተትክዎ ሕቶታት ከዓ ተመሊሱ ስለ ዝኾነ፣ ካብ ሕጂ ንንየው እቶም ሰባት፣ እዚ ወዲ እዚ ይህወኽ ኣሎ ስለ ዝበሉ፣ ምህዋኽ ኣይኮንኩን ኣነ፣ ነቶም ሰባት ሓቂ እየ ነጊረዮም። ምኽንያቱ ፓርላሜንት ነይሮም፣ ኣብ ፓርላሜንት ኮይኖም ክዛረቡ ስለ ዘይክእሉ፣ ኣብኡ ኢሳያስ ኣይኮነን እኮ ንዓና ቀቲሉና ዘሎ። ዝቐትሉና ዘሎ መን መሲልካ ንዓና? እቶም ኣብኡ ዘለዉ ኤርትራውያን እዮም ዝብሉ ተዋሂብዎም ማንዴት ክሰርሑ ስለ ዘይከኣሉ እዮም። ንሱ እኮ ሓንቲ ሓይሊ የብሉን። እዚኦም ግን ኩሎም ኣብ ደገ ወፂኦም ሕጂ እንታይ ይብሉ ኣሎ መሲልካ? ንሱ ይኸሊእና ኣይኮን፣ ሓይሊ ነይርዎም ክሰርሕሉ ይከኣል። ከም ንስኻ ሕጂ ዲኻ ሬድዮ ሒዝካዮ ዘለኻ፣ ከዛረቡ ዘለኻ ህዝቢ፣ ህዝቢ ተትሕግዙ፣ እወ ንሕና መሰልና እዩ። ኣብ ጋዜጣ ምውፃእ ዘይኮነ፣ ጋዜጣ ኢንተርቪው ወይ ቁልዕ መሳርያ እኮ ኣይኮነን። መሰል ኣለዎ። ንሕና ኣይንደለካ ኢና ስትብል ካብ ፓርላሜንት እያ፣ ካብ ፓርላማ እያ ጥፊኣትና ማለት እዩ። ሕጂ ንሕና ካብ ፓርላማ የላን ጠፊኣ፣ ኣብዚ እውን ኣለዋ ስለ ንብል ሕጂ ዘረባ ዝበዝሕ ቁም ነገር የብሉን። ግን ብዛዕባ ናይ ከማል ከዓ ብሬድዮ ሰምዐ ስለ ዘለኹ ብዙሕ ትምህርቲ ኢና ንመሃር ዘለና ብዛዕባ ናይ ደንካልያ፣ ጽቡቅ ትምህርቲ ስለ ዝኾነ ከመስግኖ ይደሊ። Thank you ኢሳቅ። ካፖ፣ ካፖ ደይ ካፒ እምበር። እሞ ናባኻ እየ። ትሰምዓኒ ኣለኻ እንዲኻ? ሕድራይ ፍስሃ። እሞ ናባኻ እኮ እዩ። ንዓኻ እኮ እየ ዘፍቅደልካ ዘለኹ። ኖ፣ ስማዕ የለን። እዛ ቴሌፎን ካብዞም ሞደርን ዘይተቐይራ ኢኻ። እዛ ቴሌፎንካ ካብዘን ሓደሽቲ ዘይተቐይራ ኢኻ። ትዛረብ ኣለኻ ሕጂ? ሰማዕካ ኣለዋ። Nothing። ሓንቲ ቃል መጽእ የለን። እሞ ወጺኻ ኣቲኻ ክትድውል ተኾይንካ? ኦኬ፣ ከምኡ ክገብር። Okay. 88.1 CKDU Voice of Eritrea, already 4:42. ጀምር ኣሕጽር ቢልካ ጽማቕ ናይ ተኽለ፣ ምኽንያቱ ዳርጋ ታይም ንውድእ ኣለና። ክቡራን ሰማዕቲ፣ ዝመጽእ ዘሎ ሰሙን መደምደምታ ናይ ሓርበኛ ከማል ኢብራሂም ክኸውን እዩ። ንሓደ ሰዓት መጀመርያ ንሱ ጽሟቕ፣ ካብኡ ኸዓ እንታይ ይሓይሽ ብዝብል ካብዚ ተላዒልና ኸዓ ብዙሕ ሕቶታት ዓንተወይ ብልዮ ከም ነበርኩ፣ እንተ ናይ ዶብ ይኹን፣ እንተ ናይ እገዳ ይኹን፣ እንተ ናይ ገለ ኸዚ ኣስፊሕና ክንዛረበሉ ኢና። ኦኬ፣ ሕድራይ ዲኻ ኣብ ላይን ዘለኻ ሕጂ? ኦኬ፣ ኣብ ላይን ኣነ ዕቑባይ። ዕቑባይ፣ go ahead። ኣነ ሲ፣ ክልተ ኣይኮነትን ሓበሬታ እየ ዘለኒ። ኦኬ፣ go ahead። ሓንቲ፣ እታ ሓውና ዝበላ ዝሓተታ ንክትበርህ፣ ጀብሃን፣ I mean፣ ህዝባዊ ግንባርን ወያንን ንተጋድሎ ሓርነት ኤርትራ ዘጥፍኣሲ፣ ነቲ ሻድሻይ ወራር ዝመጽእ ዘሎ፣ ኣንጻር ጸላኢ ንገብሮ ቃልሲ ዕንቅፋት ክትኮነና ትኽእል እያ ጀብሃ ዝብል ሓበሬታ ሰሚዐ እየ። ገለ ዝበሎ፣ መጀመርያ ነገር እቲ ስምምዕ ኣብ 80 እዩ ተጀሚሩ፣ ወያነን ህዝባዊ ግንባርን ኣብ 80 ጀሚሮም ከዓ ክኣትዉ ጀሚሮም ንሳሕል ብርጌዳት ናቶም። ካብ 80 ጀሚሩ እዩ ከዓ እቲ ፕላን ኮይኑ መጥቃዕቲ ተጀሚሩ። ውግዕ ሒጉ ቀጺልዎ፣ ብዙሕ ክዛረብ ኣይደልን እየ። እቲ ሻድሻይ ወራር ዝብሎ ዘሎ ደሓር እዩ ተኻይዱ። ስለዚ ፍጹም ክመሳሰል ዘይኽእል ነገር ኣብ ሓደ ኩነት ዘይነበረ፣ ዋላ ካሊእ ሰብ ተዛሪቡ ሰሚዑ እንተኾነ እውን ጌጋ እዩ። ስለዚ፣ እቲ ስምምዕ ዝነበረ ግን ንተጋድሎ ሓርነት ምጥፋእ ግን ክልቲኦም ሓቢሮም ኣብ ሜዳ ኤርትራ፣ ክጠፍእ ከም ዘለዋ ስለ ተወሰነ እዩ። ስለምንታይ ተወሲኑ ብዙሕ፣ ካታዕ ኣይኮነን። ኩልና ንፈልጦ ነገር እዩ ማለት እዩ። ኦኬ። መን ብሓተ ኣብ ሜዳ ኤርትራ ኣብ ስልጣን መን ብሓተ ስለ ዝኾነ ከዓ እቲ ነገር ከዓ ኮይኑ ማለት እዩ። እወ። እቲ ካልኣይ ነገር ብዛዕባ እቲ ኣብ ውሽጢ ተጋድሎ ሓርነት ኤርትራ ስርርዕ ይገብሩ ነይሮም ዝብል ብብዙሓት ሰባት ይዛረብ ኣሎ። እወ ነይሩ እዩ። እቲ ምግባሮም ከዓ ስለምንታይ ኣብ ውሽጢ ስርርዕ ትገብር? ብኣንጻርካ ዘሎ ሓይሊ ወላ ሓንቲ ንጹር እዩ። ስለምንታይ ኣብ ውሽጢ ጸላኢ እውን ከምኡ ንገብር ስለና ማለት እዩ። ጀብሃ እውን ብዓቕማ ትገብር ኣይነበረትን ኣይኮነን። ግን እቲ ሕቶ ዘሎ እንታይ እዩ? እቲ ስርርዕ ትገብሮ ሲ ንምንታይ እዩ? ፖለቲካዊ መደባት፣ ጸጥታዊ መደባት ክትፈልጥ ናይ ጸላኢኻ እንተፈለጥካ ጸገም የብሉ። ህዝባዊ ግንባር ዝገብርዎ ነበሩ ወያነ ነብሒ ጀብሃ ግን ኣበይ ኣለዉ እቶም መደበኛ ማለት ናይ ብሓቂ ተቓለስቲ ዝበሃሉ፣ ኣበየናይ እዩ እቲ መሓውራት ናይቲ ውድብ ካብ ሜዳ ኤርትራ ከጠፈሉ ዝኽእል? በዓል መን እዮም ከዓ እቶም መገደስቲ ዝኾኑ ባእታታት እናተባሃሉ ኩሎም ካድራት፣ ዓበይቲ ካድራት ተቐንጸሉሉ ስርርዕ እንዳገበሩ ኣብ ህዝቢ ዋህታት እንዳኣተዉ እዮም ቀጺሎሞ። ስለዚ ንምንታይ ኢኻ ስርርዕ ዝገብር? እዩ እታ ቀዳማይ ሕቶ። ስለዚ ገለ ሰባት መንፈዓት እዩ ገለ ዝብል ነይሩ። የስ፣ መንፈዓት እዩ፣ ስርርዕ ኣተኻፊሉ እኳ ምእታው፣ ግን ንምንታይ ንሓደ ንጹህ ዝኾነ ኤርትራዊ ንምጥፋእ ወይ ከዓ ንሓደ ንጹህ ዝኾነ ሰውራ ንምጥፋእ ወይ ከዓ ናይ ህዝቢ ዝኾነ ውድብ ንምድምሳስ ዝግበር ግን ብሓቂ፣ ኣብኡ እዩ እቲ ፍልልይ። ኦኬ። ስርርዕ ስለምንታይ ትገብር ኣይኮነን። ስለዚ፣ እዚ ክንጸር ኣለዎ ማለት እየ። ኦራይት፣ ስለዚ ግዜ የብለይን ዕቑባይ፣ መደምደምታ ግበረላ። ኦኬ፣ በቃ ወዲኤ ኣለኹ፣ ጥራሕ ንምሕባር ማለት እየ። ኦራይት፣ ታንክ ዩ። ኦኬ፣ ኣብ ላይን ዘለኻ? ግርማይ። መርሓባ ግርማይ። ከመይ ኣለኻ? በነ በነ እምበኣር፣ ንምእታው ክኢልካ እዛ ምእታው ሕጂ? ድሕሪ ብዙሕ ቃልሲ። ኦኬ፣ ሓንሳእ ጽንሓኒ ግርማይ። ሕጂ ዘእተኹ ኣብ ላይን መን ኢኻ? ኣነ ሕድራይ። ሕድራይ፣ ክትጽበኻ ግርማይ ዶ ወይስ? ኦኬ። ኖ፣ ኖ፣ ግርማይ ይቐድም ዶ። ግርማይ። ከመይ ቀኒኹም፣ ኩልኹም? የቐንየለይ ብጻይ ሕድራይ። ከምኡ እውን ከማልን፣ ገብረሂወትን ከመይ ትኾኑ? ክልቲኦም ሓርበኛታት፣ ኣካል ፈልጦም እየ። ሕጂ እቲ ጉዳይ ሰፊሕ እንድዩ፣ ንኽኣቱ ብዙሕ ክቃለስ ጸኒሐ እየ እንድዒ። እቲ ዕድመ ግዲ ደፊኡ ኮይኑ ሰንከልከል ተባሂሉ። ሓንቲ ኣገዳሲት ጉዳይ ከማል ዘለዓላ ብዛዕባ ኣብ ከሰላ ተኣስሩ ብጾትና፣ እቱ ምስ በልና ብዙሕ ሽግር እንዲ ተረኺቡ ነይሩ። ብንዳ ዓብደላ እዩ። እሱ ከዓ ቱምሳሕ፣ ድመርሖ ወተሃደራት ናይ ሱዳን ወይ መብዛሕትኦም ሃደንደዋን ቤን ዓምርን ስለ ዝኾኑ፣ እቶም ተኣስሩ ካብ ዓንዳ ጀሚርካ ክሳዕ ያዕቆብ እንድርያስ ሕጂ እውን ኣብዚ ቤይ ኤርያ ኣሎ። ቀተልቲ ሰብ ተባሂሎም እዮም ተኣሲሮም። እቶም ሰብ ተቐቲሎም ተባህሉ ከዓ ሱዳናውያን ኣብ ኦም ሓጀር፣ ቀቲሎም ዝብል ክሲ እዩ እቲ ብእንዳ ዓብደላ ወይ ከዓ ብበዓል ቱምሳሕ ዝቐረበ። ኣብቲ ግዜ እቲ እቶም ፋሉል ንብሎም ንሕና ሸፋቱ ገለ ሱዳናውያን ቀቲሎም ስለ ዝነበሩ ነዚኣ ኣተሓሒዞም እዮም ኣኽቢዶሞ እቲ ጉዳይ። ክሳዕ ከም ቀተልቲ ነፍሲ እውን ብሓፂን ተኣሲሮም እዮም ብጾትና። ጠበቓ ኣውፂእናሎም፣ ሱዳናዊ ጠበቓ ድሕሪ ክንደይ ቃልሲ ከም ተፈትሑ እውን ክሕብር ደሊ። ብጻይ ከማል ከም ትበሎ ኣብ ከሰላ ንምንባር እውን ብዙሕ ሸጊርና ነይሩ እዩ። እንዳተሓባእና እንዳሃደምና ከም በየነ መሓሪ ይጠቕመና ነይሩ እዩ። ሕጂ ኣስመራ ኣሎ ወዲ መሓሪ። ከይዱ ካበይ የምፅኦ እቲ ገንዘብ ኣይንፈልጥን። ኣብ ርእሲ ጥሜትና ኣብ ሳልስቲ ብራብዕቲ እውን ፅቡቕ ይምግበና ነይሩ እዩ። ብዝኾነ ነዊሕ እዩ እቲ ጨንፈራት ኣብ ኩሉ እንድሕር ኣትየ ግዜ ክወስደልካ እዩ። የብልካን ግዜ ሕጂ። ሓንቲ ኣገዳሲት 30 ሰከንድ እያ ዘላትካ ሕጂ። ሓራይ ደሓን ከቋርጦ እየ ኣነ ብዙሕ ዛረባ ኣይኮንኩ። ስለምንታይ ብዙሕ እዩ እቲ ጉዳይ። ገብረ ህይወት ኣብ ገብረ ህይወት ሃይለ ከመይ ትኸውን መጀመርያ ፈልጠካ ጸቢቐ። ኣብ ሱዳን ሓደ ካብቲ ዘለዓልካዮ ዝተገብረ ቃልሲ እቲ ብዛዕባ ቤት ትምህርቲ ስውኣትን እቲ ን7,000 ሰብ ውክል እየ ኢሉ ካብ ኣስመራ ካብ ደርጊ ተላኢኹ መፂኡ ዝነበረ ሰብ ሙሴ በኺት ዝበሃል እዩ። ሙሴ በኺት ሓደ መንስዓ እዩ። እዚ ሰብ እዚ ብሓሶት ክንዲ ዝኣክል ህዝቢ ንውክልና ኢሎም መኪትናዮም፣ መኪትዎም እቲ ህዝቢ። እቲ ቤት ትምህርቲ ስውኣት እውን ዓብዪ ተፃዊቱ እዩ። ኣብቲ ልቸንሳ ይኹን ኣብቲ ናይ ኣኼባ ከም ዝበልካዮ እውን ንስኻ ከምኡ በዓል በየነ መሓሪ ዝገበርዎ ቃልስታት እውን ድምጎስ እዩ። እታ ሰመረ ርእሶም ወሲዱ ኣጥፊእዋ ዝበልካዮ ከምኡ እዩ እቲ ስርሖም። ግን ተስፋ ኣይትቑረፅ ኣጆኻ፣ እታ ዶኩሜንት ኣላ። ጆን ቀሺ ዝበሃል ምናልባት ንሓበሬታ ተሰዊኡ እዩ ሕጂ ዓሪፉ ዳ እምበር ምስ የማነ ገብረ ሚካኤል ባርያ ኮይኑ ዝሰርሕ ዝነበረ እቲ ናይ ፓስፖርታት ሓውና ብፃይና ንሱ ቀዲሕዎ፣ ኣነ እውን ቅዳሕ ኣለኒ ናይ ቀደም ዳ እምበር። ካልእ ብዛዕባ ናይ ኮንፈረንስ ኣብ መንጎ ከማልን ኣብ መንጎኻን ኣብ ከሰላን ኣብ ካርቱም ተባሂላ ዝነበረት፣ ኣነ ኣብቲ ናይ ቀዳማይ ኮንፈረንስ ኣብ ካርቱም እዩ ተገይሩ እየ ድብል። ምናልባት ናይ ከማል ኣኼባታት ተገይሩ ነይሩ ክኸውን ይኽእል እዩ። ከምኡ እውን እንዳሃደምና ብዙሕ ሽግር እንዲርከብ ነይሩ። ኣብ ባነት ዝነበሩሉ ግዜ እውን ተኣኪቦም ገለ ውሳኔታት ኣሕሊፎም ነይሮም ክኾኑ ይኽእሉ እዮም። እቲ ኮንፈረንስ ግን ዕላዊ ቀዳማይ ኮንፈረንስ ኣብ ካርቱም ኮይኑ ንሕሩይ ኣውሪድና ንዓንደኣብ ገብረ መስቀል ኣቦ ወንበር ዝመረፅናሉ ግዜ እዩ። ኣነ እውን ኣባል እቲ መሪሕነት ተመሪፀ ነይረ። ዓንደኣብ ግን ኣይተቃለሰን፣ ንኣሜሪካ ገዲፍና ከይዱ። እዚ ብዙሕ ዛንጢ ማዓንቲ ኣለዎ እንዲ ግን ኣቋርፆ እየ። ካልእ ብዛዕባ ናይ ሽጉጥ እትብል፣ እወ፣ እታ ሽጉጥ ኣብ መረባዓት ተረኺባ እያ። ናይ ዓንደኣብ እያ። በየን መፅያ እንድዒ መዓሾ ጠቂስዋ ነይሩ። ግን ኣብታ ገዛ ሓንቲ ኢቴማር ትበሃል ተጋዳሊት ጥንሲ ክሰድድ ኣብኣ ስለ ዝዓረፈት እቲ ገዛ ተኸቢቡ ብዙሕ ሽግራት እዩ ተረኺቡ ነይሩ። ኣብቲ ናይ ምህዳም ጉዳይ ትኾንካ ግን ኣነ እውን ሓደ ካብቶም ኣይታንቲ ኮይነ ምስ ጌታቸው ኣምሓራይን ሽሞን እንዲ ታደሰን ዝበሃሉ ካብ ኢድ ፖሊስ ሃዲመ ኣይታንቲ ኮይነ ካርቱም ዝኣተኹ ሃዳሚ ወይ ዝሃደምኩ ሰብ እየ ንምባል እዩ እቲ ኦልራይት። ስለዚ ከቋርፀልካ ሕጂ እምበር ብዙሕ ኣለዎ። ግዜ ኣኺሉ ደንጊኻ ስለ ዝኣተኻ ሓደ ሰብ ኣለኒ። ኣብኒ እምበር ብዙሕ ሳይንቲስት ናይ ደንካልያ ይኹን ከምቲ ዝለዓል ዝነበረ እውን ብዛዕባ ወረቓቕቲ ይኹን ብዛዕባ እቲ ቤት ማእሰርቲ ናይ ዓሌት እውን ብዙሕ ዝፈልጦ ነገራት ኣሎ። ስለዚ ደሓን ኣብ ዝመፅእ እውን ናይ ዓፀኹማን መስለኒ፣ ከማል ሽዱ ሓይለክ በርትዕ ትኸዶ ዘለኻ ከዓ ሓደ ዲክሽነሪ ናይ ቃልስና ኢኻ እሞ እታ ዲክሽነሪና ማይ ከይወቕዓ ጥንቅቕ ኢልካ ዳ ክደና ኢኻ። ስለዚ ህይወት ሃይለ እውን ኣቲኻ ስታይ ትገብሮ ዘለኻ ምንዋፅ ዘይኮነ ምምሃር እንድዩ። ነንሕድሕድና እውን እናተኣራረምና ክንከይድ ኣገዳሲ ስለ ዝኾነ ኩሎም እዞም ዝኣትዉ ዘለዉ ብፆት ምስ ናይ ኣኽብሮት ሰላምታ ታሪክ ክዛረቡ ኣለዉ። ቀፅሉ፣ በርትዑ እየ ዝብል። ኣብ ወገነይ እውን ኦልራይት፣ ቴንክ ዩ ግርማይ። ክሕብር እየ። ኦኬ፣ ቴንክ ዩ። ባይ ካፖ። መርሓባ። ኦኬ፣ ሕጂ ተሓይሽ። ናጽ እውን ፈሊጠ ኣለኹ ገለ ነገር። ሕጂ እታ ዕቑባይ ጽቡቅ ገይሩ መሊስዋ እዩ፣ ኣይክደግማን እየ። ግን እቲ ስለላ ግን ከምቲ ዝበሎ ናበየናይ ጀብሃ ስለላ ትገብር ነይራ እያ እሞኒ ኣብ ውሽጢ ሻዕብያ ኣይኮነትን ትስልል ነይራ። ኣብ ውሽጢ ኢትዮጵያ ግን ክሳብ ኣባል ካብቶም ትሽዓተ ሸውዓተ ናይ ደርጊ ምስ በዓል መንግስቱ ሓደ ኣባል እውን ስሩዕ ናይ ጀብሃ ነይሩ እዩ። ሻምበላት፣ ኮሎኔላት ግደፎ ኣብ ኣስመራ ዘሎ ዋላ ኣብ ኢትዮጵያ ብዙሓት። ስለዚ ኣብ ውሽጢ ናይ ጸላኢኻ ጉድጓድ እዚ ክትፈልጥ ይግበር እዩ። ግን እቲ ብሻዕብያ ናብ ጀብሃ ዝግበር ነይሩ፣ እወ ነይሩ እዩ። ካብ ኣባላት ፈጻሚ ሽማግለ ክሳብ ዓበይቲ ካድራትን ንኣሽቱ እንታይ ፈሊሞም ዝመፁ ገለ ከዓ ኣባና ኣብ ምምሕዳር ከተማታት ከማን ሓደ ፈሊሙ ዝመፀ ነይሩ። ደሓር ክሰርሕ ከሎ ተረኺቡ። ስለዚ እሱ ነይሩ እዩ። ኣብቲ ምጥፋእ ናይ ጀብሃ ብሓይሊ ናይ ወያነን ናይ ሻዕብያን ገለ ዝብል ከምታ መኒሱ ዝበላ፣ I guess ዘካርያስ እዩ ዝተዛረባ፣ ከምኡ እየ ዝኣምን። ክልቲአን ክደፍኣ ኣይክእላን እየን ነይረን ሻዕብያ ንጀብሃ። እቲ ውሽጣዊ ድኽመታትን ኣብ ውሽጢ ዝኣተወ ፈልክታትን ክሳብ ጴጥሮስ ሰሎሙን ክልተ ሰለስተ ሰሙን ዝኸውን ኣብ ባርካታት ፍቓድ ወሲዶም ከነሕልፍ ማኪና ድሓር ተሰይረናና ኢለን ነቲ ኩሉ ስእልታት he is a good strategist ዋላ ንዓና ንምእራም ይግበሮ እምበረ፣ ብጣዕሚ ብርቱዕ መጽናዕቲ ኣጽኒዑ እዩ ተቢሉ። ሕድራይ ትዝክር ዲኻ? ምናልባት ሰሚዕ ነርካ ትኸውን። ሬድዮ ናይ ኢትዮጵያ ኢና ንሰምዕ ነርና፣ ኣስመራ ንኣሽቱ ከለና። እዋ። ኢሳያስ ከነብጸቱ ተለየ ከጀብሃ፣ ኢሳያስ ከነብጸቱ ከተለየ ጀብሃ ትብል ሬድዮ ክዛረቡ ከለዉ ትሰምዕ ዶ? ትሰምዕ ዶ ነርካ? ኣብቲ ሬድዮ ናይ ኢትዮጵያ ኣብ ኣስመራ ንሰምዓ ነበርና፣ ሬድዮ ናይ ኢትዮጵያ ነው። እወኒ፣ እሞ እንታይ ኢሉ? ኢሳያስ ተፈልዩ፣ ኢሳያስ ተፈልዩ፣ ኢሳያስ ተፈልዩ እንዳበሉ ሽሙ ዘዕበይዎ፣ ኢሳያስ ክፍለጥ ዝገበርዎ መንግስቲ ኢትዮጵያ ሃይለ ስላሴ እዩ። እወ፣ ንሱ ዳ ነቲ ነዊሕ እንዲቲ ታሪኹ፣ ዋላ ሞይቱ ተባሂሉ፣ ዳሕረይ ሓሶት ኮይኑ፣ ዋላ ናይ ዶቸ ቬለ ናይ ሬድዮ እውን ኖ፣ እታ ሬድዮ ኮንስታንትሊ፣ ኣነ እንተዋይ ምዃኑ ኢሳያስ ኣይፈልጥን፣ እንታይ እዩ ኢሳያስ እዩ ዝብል፣ ከጀብሃ ተለየ። ግን ንሳቶም ዝሰርሑ እዩ ነይሩ። ፕሮፓጋንዳ ንሻዕብያ ኣዕብዮም ንጀብሃ ንምጥፋእ ዝገብርዎ ዝነበሩ ፕሮፓጋንዳ እዩ። ፖሲብል። ያ። ፖሲብል። ኦኬ፣ ያ፣ ወዲ ሕጂ ኣያ በል፣ ሓንቲ ደቂቃ ዘለና። እቲ ከበባ ግን፣ እቲ ከበባ ጥራሕ ወያነን ሻዕብያን ካብቶም ስሩዓት እዮም። ካብ ሜዳ ኤርትራ ጀብሃ ትበሃል ውድብ ከተልግስ ከም ዘለዋ ግን እቲ ከበባ ሓያል እዩ። ካብዚ ኣሜሪካ ኣትሒዝካ ምስሪ፣ ሱዳን ኣብ ወተሃደራዊ ቤት ጽሕፈት ናይ ጀብሃ እዩ ዝኸይድ። ሓደ ጠቒሱ ነይሩ፣ ኣብቲ ኣነ ኢንተርቪው እናገበርኩ ይመስለኒ፣ ምስ መልኣኮ ኮይኑ ዝኸደ ኣብዚ ኣሜሪካ ኣሎ፣ ደሓን ባዕሉ እንድሕር ዝሰምዕ ኣሎ ተዝኣቱ ጽቡቕ ነይሩ። ናብ ብረት ምስ ኣውረደት ጀብሃ ናብ ኑሜሪ ከይዶም እዮም። ናብ ኑሜሪ ብረትና ሃቡና ገለ ንምንታይ ከምዚ ጌርኩም? እወ ኑሜሪ ሽዑ ኣነ ኣይድግፎን እየ ነይረ፣ ግን ካብ ዓቕመይ ንላዕሊ እዩ፣ እቲ ትእዛዝ ብልዕለይ ዝመጸ እዩ። ጀብሃ ከተውርድ ከም ዘለዋ። እዋ፣ ሕጂ ልዕሊ ኑሜሪ መን እዩ ኢኻ ትብል? ግብጺ እዮም፣ ድሕሪ ግብጺ ከኣ ኣሜሪካ። እቲ ነገር ስኒ፣ እቲ ከበባ ንጀብሃ ከተልግስ ከም ዘለዋ፣ ነዊሕ ግዜ እዩ ገይሩ። ናይ ጀብሃ ወኪል ንኣሜሪካ ክኸይድ ከሎ ካብ ኤርፖርት ናይ እዚ ናይ ኣሜሪካ ከኣኒ ተመሊሱ እዩ። ኣሎ ኣብዚ ኣሜሪካ ባዕሉ። ሕጂ እቲ ከበባ ስኒ ኣብ ውሽጢ ወተሃደራዊ ቤት ጽሕፈት ናይ ጀብሃ ከኣኒ እንዳተዋጋእና ከለና፣ እንዳደፋእና ከለና ስንቅን ዕጥቅን ምኽላእ ዝዓይነቱ ኣብ ውሽጥና ካልኦት ስርዓት ካብ ወተሃደራዊ ቤት ጽሕፈት ነይሩ እዩ። ኣነ ካብ ደንከል መጺኦም ስሒቦም፣ ኣነ ብ10 ነይረ፣ ብማሴራታት ገለምታት ነይርና። እቲ ውግእ ክንደይ ጀጋኑ ተጋደልቲ እንዳደፍኡ ከለዉ ጥይት ይሰኣን። ኣብቲ እምባሶይራ ብወገን ኢሮብ ዝጠፍኡ ወያነ፣ I don't know እንታይ ዓይነት ቁጽሪ ብወገን እዚ፣ ኦኬ፣ ሕድራይ፣ ግዜ የብለይን። መደምደምታ ግበረላ። ስለዚ እንታይ ኣነ ክብል፣ ጀብሃ እቲ ብክስታይ ኣይኮነትን ተደፊኣ። እዚ ኣብ ውሽጢ ዝኣተወ ስለላት ኣዳኺሞማ ኣብ ውሽጣ ኮይኖም። እወ፣ ግን ሕጂ ቀንዲ እታ ከመስግን ደልየ ኣለኹ። ነዚኦም ናይ ደንከል ካብ ከማል ኣትሒዝካ፣ ከምቲ ተኽለ ዝበሎ ናይ ብሓቂ ናይ ከማል ናይ ዝኽሪ ክእለቱ፣ ናይ ምዝካር ክእለቱ ላዕሊ እዩ። ኩሎም እቶም ካብ ደንከል ዝነበሩ ትህቡ ዝነበርኩም ኣስማት እንድሕር ከቢደ ከይርስዕ ብጣዕሚ ጽቡቕ ተዘክሮታትን ጽቡቕ ትምህርትን ታሪኽ ብዙሕ ሰብ ሃሳስ ዝነበረ ታሪኽ ኣብሪህኩምልና ኣለኹም። ቀደም፣ ሕጂ እታ እንግሊዝ ዝብላ ዝነበረ ኣብ ዓሰብ ከባቢ ኣብ ደንከል እንድሕር ዓመት ጸኒሑ ሰብ ስኒ ምስክር ኣይበቅዕን እዩ ዝብል ናይ እንግሊዝ ነይሩ እሞኒ ዲስፕሩፍ ጌርኩማ ኢኹም። ናታትኩም እኳ ደኣ ዝበሰለ ሓንጎል ኮይኑ። ኖርማል ኢኻ፣ ካብ ኖርማል ላዕሊ ኢኻ ብለካ ኣሎ በል ከማልካ እዩ። ስለዚ ኦኬ። ናይ Alright, thank you. ኣይበቃን ነይሩ። ስለዚ የቐንየልና ንኩልኹም ሰብ ደንቀል። Alright, thank you ከማ ኣሜን። ሕድራይ፣ ናይ ሕድራይ ናይ መወዳእታ ሕቶና እያ። ከማል ንእሽተይ ናይ ሓንቲ ደቂቕ መዕፀዊ፣ ካልእ ነገር ክትገብር ኣይትኽእልን ኢኻ ክሳዕ ዝመፅእ ዘሎ ሰንበት። ወል፣ ደሓንቲ ናይ ተኽለ ሕቶታት ንዝመፅእ ሰሙን ክንገድፎ። ብዝኾነ ንሬድዮ ድምፂ ኤርትራን ንኩሎም ተሳተፍቲ ዝኹን ኩሎም ብፆት ዝህብዎ ዘለዉ መግለፂታት እንዳራጎደ ኩሉ ኣብ ፅፉፍን ኣብ ሓደ መዛግብ ናይ ታሪኽን ክዓርፍ ዝኽእል ጽፈታት ኣለዎ። ገና እውን እንዳጽፈፍናዮ ክንከይድ ኢና። ክፋል ናይ ሓደ ታሪኽና ግን ንገልጽ ኣለና። ኣብዚ ንዝገበርኩሞ ምትሕብባር ንኩልኹም ብጾተይ፣ ኩልኹም ትኣትዉ ዝነበርኩም፣ ርእይቶ ትህቡ ዝነበርኩም፣ ብዓቢኡ ኸኣ ድምፂ ሬድዮ ኤርትራ ብልቢ የመስግነኩም። ብጥዕና ንዝመጽእ ዘሎ ሰሙን የራኽበና። Thank you, thank you, Kamal. 88.1 CKDU Voice of Eritrea. Today's program we end here.